ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ለዝጎደሎ፣ ናንፀርካዮም ፀረካዮም ድሮ ኩሉ ቢልካ እንታይ ፀገም ኣሎ? ሓመልካዮም ኣቶም ሰለሎ፣ ናበይ ናባ ሕጂ ናበይ ኣሎ፣ ናበይ ናባ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ ይበስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ስምረት ምስግና ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሰላም ሰላም ኩልኩም። ሓመልካዮም ኣቶም ሰለሎ፣ ናቶም ናዕባ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንፍጹም መጥቃዕቲ ንግብግብ። ንጭራሽ ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ጉያ ተቐበለን ከም ጋሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓመትና ናብ ባሕተም ሰዓታ፣ ኣብ ዓመትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ። ከምዚ ሕጂ ደልዩ በፀሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት ወሊዑ ፋና። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን እየ። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝቢ፣ ህዝብና፣ ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም ሰላም። ሕራይ እምበኣር ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም ሕጽርን ጽፍፍትን ዝበለት ግዝያዊ ኢልና ዘቕረብናያ መደብና፣ መደብ ደቂ ሓደ ልቢ። እዞም ተጠቀምቲ ፌስቡክ ከምዚ ከማይ ከምዚ ከማኹም ኣብዚ ፊት ንፊት ዘለና ማለት እዩ። እዞም ተጠቀምቲ ፌስቡክ ወይ ከዓ መራኸቢ ብዙሓን ንብሎ፣ ብዙሓት ንተኣኻኸበሉ፣ ብዙሓት ንራኸበሉ፣ ንቕሓትና፣ ኣጠቓቕማና ኣብ ከመይ ደረጃ እዩ ዘሎ? ነዞም ተጠቀምቲ እየ ዝብል ዘለኹ፣ ነዚኦም ተጠቀምቲ መራኸቢ ብዙሓን ንቕሓትናን ኣጠቓቕማናን ሲ ኣብ ከመይ ደረጃ ኣሎ? እስኪ ኣብዚ ማይክ ክህበኩም ቅድም፣ ምኽንያቱ ካባኹም ከዓ ገለ ቻርጅ ክገብር ስለ ዝደሊ፣ ገለ በሉኒ እስኪ ኣብዛ ተኩር ኣቢልኩም። እዞም ተጠቀምቲ መራኸቢ ብዙሓን ንቕሓትናን ኣጠቓቕማናን ኣብ ከመይ ደረጃ እዩ? 150 ድዩ 100፣ 30 ድዩ 40፣ 0 ድዩ ዋላ ንዓኹም ገድፎ። ብዝኾነ ግን ኣብዚኣ ኣተኪርኩም እስኪ ሃይ በሉኒ ኢኹም። ስጋብ ሃይ ትብሉኒ ሓንቲ ሙዚቃ ከጋብዘኩም ደልየ ተረኺበ ማለት እዩ። ተስኢነ ኸዓ በቃ ማሸልሓ። Doucement, que je te vois venir jusqu'à en défaillir, que je demande grâce. ሰላም ኩልኩም ተሳተፉ ዘለኹም። ሕራይ ተኸታተልቲ መደብና፣ ምናልባት ኣብቲ ኢንባክስ እንተለኹም ዕድል ከዓ ክህበኩም ደልየ ኣለኹ። ቅድም ቀዳድምሲ ንዓኹም እዩ እቲ ምቁር ከዓ። ኦኬ። ሕራይ እንተዘየለኹምሲ እንታይ ክንገብር ኣለና? እንተዘየለኹምሲ ባዕልኻ እዩ፣ እንታይ እዮም ዝብልዎ ኣቦታትና፣ ካብ ሳዕሳዕኻ ዝተቋጻጸ ዝበሃል ምስል ኣሎ። እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ኣብዚ 10 መዓልቲ ዝተራእየ ዳንኬራ፣ ኣብዚ 10 መዓልቲ ዝተራእየ ዕብዳን ዕብድብድ፣ ኣብዚ 10 መዓልቲ ዝተራእየ ኣንፈትካ ምስሓት፣ ኣብዚ 10 መዓልቲ ዝተራእየ ኣብ ዓለም ወይ እውን ኣብ ህይወት ኤርትራውያን ተራእዩ ዘይፈልጥ ዕብዳን ናይ 2020 እንተበልክዎ ዝደፈርኩ ኮይነ ኣይመስለንን። ዓይኒ ዘንቆረ፣ ዓይኒ ዘይብሉ፣ እግሪ ዘለዎ እግሪ ዘይብሉ ኣብ ምንታይ ተጸሚዱ ቀንዩ? ኣብ ናበይ እንተልካያ ዝብእስ ወይ ስጋ እንተበልካያ ዝብእስ ናበይ ከይበልካያ ሸለው በለ ዝበሃል ዘረባ ኣሎ። ንፋስ ክነፍስ ከሎ በየን ከም ዝመጽእን ናበይ ከም ዝኸይድን ኣፍልጦ እንተለካ ኢኻ ኣብ ዝኾነ ብንፋስ ትጥቀመሉ ከም ዓውዲ መሳሊ ወይ ከዓ ከም ንዓኻ ክጥዕመካ ዝኽእል ኣንፈት ንፋስ እውን ምፍላጥ ኣዝዩ ኣገዳሲ እዩ። ንምንታይ እዩ ከምኡ ኮይኑ ዝህውተት ኣቐኒ? ኣይደኖ፣ ኣነ ኣይተረድኣኒ። ኣድጊ ነቁ ኢልካ ዶ ክንድኡ ዕብዳን ኣሎ? ምንታዋይ እዩ ኸተ ኣድጊ? ካበይ ድመፀ? ሓድሽ ድዩ ዝኣድጊ እዚ? ወይ እዚ ቃላት እዚስ ሓድሽ ድዩ ለንቀነ ክስማዕ ድቐነየ ናይ ሓደ ኣድጊ ዒሉ? ማዕረ ክንድኡ ከምኡ ጌርካ ዓበድ በድበድ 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 በድበድ። ዋ፣ ናበይ ገጽና ኢና ንኸይድ ዘለና? ንቕሓት እንታይ ማለት ድዩ? 3 ዓመት 4 ዓመት ንቕሓት እንታይ ማለት ድዩ? ጸላኢኻ እንታይ ምፍላጥ ኣይኮነን ማለት ድዩ? ወይ እውን እቲ ዝዛረብ ዘሎ ሰብ መን ምዃኑ ምፍላጥ ኣገዳሲ ኣይኮነን ድዩ? ካበይ እዩ ዝመጽእ ዘሎ እቲ ንፋስ ምፍላጥ ኣገዳሲ ማለት ኣይኮነን ድዩ? እንታይ ኢና ንኸውን ዘለና? እታ ቀስ ኣቢላ ትቐትል መድሃኒት ድያ ንኩላህና ተንኪፋትና? ኣነ ኣይተረድኣንን። ናይ ብሓቂ እየ። ምናልባት ኣይኮን ዶ ብቋንቋ ኣድግሲ፣ ብቋንቋ ሰብ ዝዛረቦ ከማንሲ ብዙሕ ግዜ ዝተሰምዐ ዘረባ፣ ብዙሕ ግዜ ግን ከበር ዝገበረሉ ሰብ የለን። መጽሓፍ ገብረ ኣስራት ሰሚዕና፣ ናይ ኣበይ ፀሃየ ቃላት ሰሚዕና፣ ናይ ስብሓት ነጋ ቃላት ሰሚዕና፣ ናይ ጻድቃን ሰሚዕና፣ ብቋንቋ ትግርኛ እኳ ደኣ። ንሱ ብቋንቋ ኣድጉ፣ ብቋንቋ ሰብ ክዛረቦ ተምሳል ዘለዎ። ኣብዚ ግዜ እዚ ግን ሰብ ተዛረበ ርእየ ኣይፈልጥን እየ፣ ሰሚዐ ኣይፈልጥን እየ። ንኽንዛረበሉ እውን ወላ ሓንቲ እንታይ እሞ ተዛሪብካ እንታይ ኢኻ ክትዛረብ ዘለካ? ንስኻ ክትገብሮ ዘለካ ኢኻ ክትገብር ዘለካ እሞ ኣድግሃ ኢላ፣ ከልቢ ውሕ ኢሉ፣ ድሙኛው ኢላ ኢልካ ዝፅልካ ዘእማንካ ትድርቢ ኢኻ። ዳኣረገት ሰበይቲ ሳውፅያ ትዛረብ። ዳኣረገ ሰብኣይ ስሙፅ ይዛረብ። ዓይኒ ዘለዋ ሰበይቲ ስመፅያ ትዛረብ። ብዛዕባ ምን? ብዛዕባ ኣድጊ። ዋ እንታይ ስለ ዝበለ እዩ ዝኣድጊ ዝግ? ማዕረ ክንዲ እዚ ክብሪ ዝተዋህቦ እንታይ ስለ ዝገበረ እዩ? እንታይ እዩ ተዛሪቡ እስኪ? ናቱ ቲፎዞ ዲና እቶም ከምኡ ክንብል ዝቐነናስ ዋላ ናቱ ተቃወምቲ ኢና? ኣንጻሩ ዲና ንዛረብ፣ ደገፍቲ ናቱ ኢና። ኣበይ ዘሎ እቲ ደረጃ ንቕሓትና? ንፈልጦ ዲና ኣጠቓቕማ መራኸቢ ብዙሃን ንምዃን? ዶስ መቕለዊ ቡን ኢና ንጥቀመሉ፣ መዕለሊ ኢና ንጥቀመሉ፣ መጻረፊ፣ መሕመይ ኢና ንጥቀመሉ? መራኸቢ ብዙሓን እኮ ምስ ብዙሓት ኢኻ ትራኸብ። ምስ ብዙሓት ዕቡዳት ትራኸብ፣ ምስ ብዙሓት ለባማት ትራኸብ፣ ምስ ብዙሓት ደናቑር ትራኸብ፣ ምስ ብዙሓት ምሁራን ትራኸብ፣ ምስ ብዙሓት ኣንፈቶም ዝሰሓቱ ትራኸብ። ናይ ኣንፈቶም ዝሰሓቱ ዘረባ ትሰምዕ። ናይ ኣንፈቶም ዝሰሓቱ ዘረባ ክትደግም ከ እቲ ዝኸፍአ እዩ። ኣንፈቱ ዝሰሓተ ስሒቱ እኮ እዩ። ኣንፈቱ ዝሰሓተ ተዛሪብዎ ኢልካ ድሕሪኡ ትደግም። ዘራቢ እንታይ ደጋሚ ዘረባን ደጋሚ ዓውድን ሲ ውሕድ እዩ እቶቱ ዝበሃል ምስል ኣሎ። እስኪ እንታይ ኢና ንኸውን ዘለና? ኣብ ምንታይ ደረጃ እዩ ዘሎ ንቕሓትና? እቲ ንቕሓት ዝበሃል ከ ትርጉሙ ንፈልጦ ዲና? ንኣብነት ኣነ ተቃዋማይ እንተዝኸውን ነይረ፣ ሕጂ ከምዚ ዝብልዎ ንሳቶም ዳውን ዳውን ዲክታተር፣ ዳውን ዳውን ህግደፍ እንተዝብልሲ፣ ሕራይ ሓድሽ ነገር ተፈጢሩ ኣብ መንጎና። እዚ ኸኣ ጀሚርዎ፣ እዚኣ ኸኣ ጀሚርዋ ክንብል እኮ ምናልባት ምስ ተዛረብና እኮ። ንሕና ኢና ክንዛረብ ዘለና፣ ግን ናይ ውሽጥና ስለ ዝኾነ። ብዛዕባ ናተይ ሓደ ኣድጊ ክዛረቦ፣ ሓደ ተንቤናይ ክዛረቦ ግን ኖርማል እዩ ንዖም። ምኽንያቱ ንሕና ብዛዕባ ሃሊና ኣይሃሊና፣ ጸላእትና ጥዑም ተዛሪቦም ኣይተዛሪቦም፣ ንዕኦም ዝገብሮም ነገር የለን። ግን ንምንታይ እዩ ዝለንቀነ ከም ብድበድ ድቐኒ? ናይ ብሓቂ ኸ ኤርትራውያን ዲና እዞም ክነንበድብዶ ድቐንና? ጓልና፣ ወድና፣ ሰብኣይና፣ ሰበይትና ብዛዕባ እዚ? ዋ፣ እስከ ሓንጎልና ንፈትሽ። 21 ክፍለ ዘመን ኢና ዘለና። ናበይ ገጽና ኢና ንኸይድ ዘለና? ሶሻል ሚድያ እንታይ ማለት እዩ? መራኸቢ ብዙሃን ከ እንታይ ማለት እዩ? ምስ መን ኢና ንራኸብ ዘለና ቅድም? መራኸቢ ብዙሃን ከምቲ ኩሉ ግዜ ንጥቀመሉ ጥቕሚ ኣለዎ፣ ጉድኣት ከ ኣለዎ። ኣጠቓቕምኡ ምናልባት 70 ካብ ሚእቲ ጓሓፍ ክኾነና ይኽእል እዩ። ኣብቲ 70 ካብ ሚእቲ ጓሓፍ ዲና ክንሕምበብ ዘለና? ኣብታ ካፒተን ዘይብላ መርከብ ዲና ክንጓዓዝ ዘለና? ኣብቲ ዋና ዘይብሉ ባቡር ዲና ክንከይድ ዘለና? እስኪ ንገሩኒ። ዋላ ኣብዚ ኮሜንት እስኪ ምኽርኹም እስኪ ለግሱ። ንሕናስ መን ኢና? ናበይ ገጽና ኢና ንኸይድ ዘለና? እንታይ እዩ ኸቲ ዕላማታት መራኸቢና ኣብዚ መራኸቢ ብዙሃን? ክንደይ ካልእ ድዕየ ካለናሲ ኣብ ንሓና ዘይምልከተና ጉዳይ ንህውትት። ኣርባዕተ ወለዶ ናቶም ብዛዕባ ኤሪትራ ባሕሪ ተዛሪቦም። ሓድሽ ነገር ድለቀነ መፅኡ። ኣርባዕተ ወለዶ። ሃይለ ስላሴ መሬታን ባሕራን እምበር ሰብ ኣየድልየናን ኢሉ ዘራፍ ኢሉ። ባሕሪ ረኸበ፣ መሬት ኣይረኸበ ከዓ ንዓዲ እግዚኣብሄር ኸይዱ። ንኤርትራዊ ምንጻፍ፣ ንዓሳ ምንጻፍ ምቕታል እንተኾይኑ፣ ባሕሪ ምንጻፍ፣ ንኤርትራ ምቁጽጻር፣ ንህዝቢ ኤርትራ ምጽናት ኢሉ፣ ገዳ ኢሉ ከዓ ትማል ትማል ብሓጎም ባሕሪ እንዳበለ ኣብ ዚምባብወ ብዲ ዓዲ ከም ናይ ከልቢ ይሰፍር ኣሎ። ዓዲ ባራዩ ይሰፍር ኣለዉ ተጓሒፉ። ሓዱሽ ኣይኮነን። ትማሊ ትማሊ እዚ ተንቤናይ ገጅፍ ርእሱ ንባሕሪ ዘይብላ ደገ ኢትዮጵያ ምምስራት ማለት 57 ኪሎ ሜትር ንሕና ሓድሽ ካርታ ሰሪሑ ብጀርመን ዝተመረቐ ብኣሜሪካ ዝተቐደሰ ተሰሪሑ ሰለስተ ኣርባዕተ ወራር ተጀሚሩ። ብዛዕባ ባሕሪ ዘይኮነ ኣየንዳ ብዛዕባ ሕርሻ መሬት ድዩ ነይሩ ወይ ብዛዕባ ህዝቢ ኤርትራ ንምጽናት ኣይነበረን። ባሕሪ ዘይብላ ኢትዮጵያ ኣይተድልን እያ፣ ጌጋ እዩ ነይሩ ብስሩ ዝበለ ገብሩ ኣስራት መጽሓፍ ሓቲሙሉ። ኣበይ ደኣ ነይርኩም ሽዑ ተዛረብኩም? እስኪ እቶም ሕጂ ውሕውሕ ንብል ዝቐነናስ ኣበይ ደኣ ነይሩ እቲ ግዜ? ዋላስ ኣይሰማዕኩሞን ይሓሊፍኩም? ደቂስኩም ነይርኩም ማለት ድዩ እቲ ግዜ? ኣብዚ ኩሉ ሰለስተ ኣርባዕተ ወለዶ ባሕሪ ዘይብላ ኢትዮጵያ ክትህሉን እያ ኢሉ ጀነራል ጻድቃን ምስ ካርቱ እንዳመልከተ ከሎ ግድን ባሕሪ ክንህሉ ስሕተት እዩ ነይሩ እንዳተባሃለ እዚ ዘይኮነ። ድኽምቲ ኤርትራ ንኽትህሉ ህዝቢ ኤርትራ ክደክም ኣሎ፣ ህዝቢ ኤርትራ ክባታተን ኣሎ። ትማሊ ዘይኮነ ንዝሕል ኩናት ተኣዊጁ ኣብ ልዕሌና፣ ሁማን ትራፊክ ኣብ ልዕሌና ኣይተኣወጀን፣ ኩሊትና ደብኦም ኣይተሸጠን፣ ብሓዊ ዘይተቓጸልናን ኢና ብሰንኮም። ሓድሽ ነገር ኣሎ ድዩ? ሓደ ዒሉ እሞ ከትዒሉስ እንታይ ዋይ ኣየውፍር ኣየእቱ፣ ካብ ገዝኡ ንስርሑ ከማን ሰሪሑ ክበልዕ ዘይክእል እንታይ ሞያ ከደለዎ? ዋላ ሓንቲ። ጋዜጠኛ እንታይ ማለት እዩ? እስኪ ንዓይ ከም ጋዜጠኛ ውሰዱ። እንታይ ኣለኒ ኣነ ብዛዕባ ሃገርን፣ ብዛዕባ ሃገርን ሃገራውነትን፣ ብዛዕባ ህዝብን ከፍርስን ከቐውምን ሕጊ ከጽድቕን ኣሎን የለን እንታይ ኣለኒ ክእለት ኣነ? ሓደ ፖለቲከኛ ሰብ ኣይኮንኩን ጋዜጠኛ እንተኾይነ። ጋዜጠኛ እኮ ሎማዓንቲ ዝተገብረ ምውራይ ተዘይኮይኑ እንታይ ኣለዎ? እንታይ ትርጉም ኣለዎ ድዩ ጋዜጠኛ? ሎማዓንቲ ዝተገብረን ዘይተገብረን ጭቡጥን ዘይጭቡጥን ብሁሉን ዘይብሁሉን ሓቅን ሓሶትን ዝዝርግሕ ማለት እኮ እዩ። እዞም ኩሎም በዓል ኣልጀዚራ ዝርግሖ ዘሎ ቢቢሲ፣ ቢቢሲ ትግራይ እሶም እኮ ጋዜጠኛ ማለት እኮ እዮም። እቲ ንሳቶም ዝዛረብዎ ዘለዉ ደኣ ንምንታይ ተግባር ዘይሃብኩሞ? ንምንታይ ክንዲ ዝኣቓልቦ? ንምንታይ ክንዲ ዝዓበድበድ? ኣይትስከፉን? ኣይንስከፍን? ሓንቲ ሰበይትስ ምስ ብሒቋ፣ ሓንቲ ሰበይትስ ገጻ ርእሳ ከይተመሸጠት ብዛዕባ እዚ ኣምሓራይ እዚ። ቋንቋ ኣምሓርኛ ስለ ተሰምዓኹም ድዩ? ቋንቋ ኣምሓርኛ ስለ ዝተዛረብና ድዩ ትጸገም ዋላ እንታይ? ዋ፣ እስኪ ቁሩብ ንሕሰብ። እስኪ ቁሩብ ንመራመር። ኣብ ምንታይ ደረጃ ኢና ዘለና? ንሕና እኮ ክንመጽእ ከለና ሃገር ክሒድና፣ ሰማእታት ክሒድና እኮ ኢና ኣብ ዲያስፖራ ዘለና። ቀሺ ይኹን ጀነራል ተራ ከምዚ ከማይ ዓፋፍ። ሓድሽ ኣሎ ድዩ ተፈጥረ ብሃገር ኤርትራ? ሃገር ንኽትህሉ፣ ሃገር ንኸይትጠፍእ ዕድመ ንእስነቶም ዝኸፍሉ ዘለዉ ዋናታት የብላን ኤርትራ። ማስ ሜድያ ናይ ኤርትራ የለን ድዩ ብዛዕባ እዚ ጉዳይ እዚ መልሲ ድህብ? ዶስ ስራሕ ስኢንና፣ ዶሲ እዚ ተንኪፍና ዘሎ ሓንጎልና ቀስ ኣቢሉ ዝቐትል መድሃኒት እዩ። እንታይ ምዃኑ ዘይፈለጥካ ሸር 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 ሸር፣ እቲ ሓደስ መፂኡ ይዛረብ፣ ሓንሳብ ሓንሳብ ብዛዕባ እዚ ኣድሪ ክዛረብ፣ ሓንሳብ ሓንሳብ ብዛዕባ እዚ ዒሉ ክዛረብ። ብዛዕባ መን ኢኻ ሸር ትብል ዘለኻ? ብዛዕባ መን ኢኻ ከ ሰብ ቆፂርካ ትዛረብ ዘለኻ? ሓድሽ ነገር ኣብ ልዕሌና ዝተዘርበኸ ኣሎ ድዩ? እስኪ ቁሩብ ንሕሰብ። ኣጠቓቕምኡ ንፈልጦ ዲና ሶሻል ሚድያ? እስኪ ነዚ ኣነ ዝዛረቦ ዘለኹ ዝፀርፍ ንፀላኢ ሸር ዝበሎ እስኪ ትግራዋይ ረኸቡ? ወይ ኣምሓራይ ዒሉ ኦሮሞ ኣድጊ እስኪ ረኸቡ? ሸር ዝብሎ እስኪ ነዚ ኣነ ዝዛረቦ። መርገፂ ናተይ ሓንቲ እያ። መሓርየይ፣ ኣፍቃርየይ፣ ሓጋዝየይ እንኮ ኤርትራዊ ጥራይ ኣሎ። ኣድጊ ዘለዋ ኤርትራ ክርኢ ይደሊ፣ ኣድጊ ዝስዕስዓላ ኤርትራ ክሰምዕ ኣይደሊ። ኣነ ናተይ መርገፂ እዚ እዩ። ይፍተውኒ ይፅልኡኒ፣ ሰላም ዝደሊ እንተሎ ከዓ መርሓባ። ክረግፅ እየ፣ ዑዕ እንዳበልኩ ክመፅእ እየ ዝበለ ግን ኣድጊ ምፃእ፣ ቁማል ምፃእ፣ ሃመማ ምፃእ ግን ንሓይ ኩሉ ሓደ። ምናልባት ኢትዮጵያ ሓደ ለባም መራሒ እንተረኺባ፣ ሕራይ ስኻስ ለባም ኣይትኸውን ኢኻ ይንብሎ ኢና። ኦኬ፣ እቲ ህዝቢ እውን እንተለቢሙ ብዛዕባ ናብርኡን ብዛዕባ ጎረቤቱን ሰናይ ጉርብትና ዝምነ ህዝቢ እንተሎ መርሓባ። ካብኡ ሓለፈ ተረፈ ግን ክንደይ እዱግ ዘይነቀዉ፣ ክንደይ ክለባት ውሕ ዘይበሉ፣ ክንደይ ደማሙኛው ዘይበላ ሓድሽ ነገር ኣብ ኤርትራ ዝተፈጥረ ኣሎ። መንቀኛ ህዝቢ ኤርትራ ሃገረ ኢትዮጵያ ትበሃል እያ። ህዝባ ይኹን መንግስታ ይኹን መንቀኛ ህዝቢ ኤርትራ እዩ። እዚ ጉዳይ እዚ ግን እንታይ ኢና ንገብር ዘለና ንሕና? ኣብዚ ዘለናዮ ሃዋሁ ሓድሽ ተፈጢሩ ኣሎ። ኦኬ፣ ስጋብ ክንደይ ክቕጽል እዩ? ምዕዛብ ጽቡቕ እዩ። ምስትውዓል ጽቡቕ እዩ። ርግእ ህድእ ኢልካ ምሕሳብ ጽቡቕ እዩ። ኣይኮነን ግን ሓደ ዘይጠቅም ሻንቅላ ጓሓፍ ተመሲሑ ዘይድረር ተዛሪቡ ኢልካ ሰበይቲ ወፅያ ትዛረብ፣ ሰብኣይ ወፅያ ትዛረብ። ካብ ኩሉ ከዓ ሸር ዘይፍለጥ ዝነበረ ኣድግስ ሰብ ጌርኩሞ እኮ። ንስኻትኩም ተሓጋገዝቲ ዲኹም ዋላ ናቱ ደንገፅቲ? ናይ ኤርትራ ደንገፅቲ ግን ኣይኮኑን። ከምዚ ዓይነት ኣይኮኑን። ኤርትራ በዛ ኣድጊ እዚ ትድፈር ኣይኮነትን። እንተዝድፈር ነይራ በባሓጎታቶም፣ ኣባሓጎታቶም፣ ኣቦታቶም ምስተደፍረት። ሕማቕ ቃላት ከዓ ካብዛ ኣድጊ እዚ ኣይኮንና ሰሚዕና። ነዛ ኣድጊ እዚ ማዕረ ክንድዚ ክብሪ ሂብኩም ግን እንታይ ዓይነት ኣዘራርባ፣ እንታይ ዓይነት ኣተሓሳስባ፣ እንታይ ዓይነት ንቕሓት እዩ ዘለና? እንታይ ዓይነት ኣጠቓቕማ ኢና ንኽእል ዘለና ኣብዚ ፌስቡክ? ፌስቡክ ናይ ምዕላል፣ ናይ ምሕካይ እዩ። ናይ ምሕማይ፣ ናይ ምፅራፍ ድዩ? ክንጥቀመሉ እንድሕር ኮይንና ብዛዕባ ሃገርን ሃገራውነትን ንዛረብ ተለና ነብስና ወኪልና ጥራይ ክኸውን ኣለዎ። ንዓይ ዝፀረፈኒ ድሌተይ ክገብሮ ክእል እየ ኣብዚ ፌስቡክ። ንዓኹም ዝፀረፍኩም ብውልቅኹም ድሌትኩም በልዎ፣ ተደሊኹም ቁልቁል ኣፉ ድፍእዎ፣ ተደሊኹም ሸር በልዎ፣ ተደሊኹም ኣብ ሓፀር እትዎ። ብዛዕባ ሃገርን ሃገራውነትን ግን ዋናታት ዘለዎ ሃገርሲ ዘይፍለጥ ኣድግስ ንዓሰብኩም ትብሎ፣ ዘይፍለጥ ዒሉስ ንዓመን ኢኻ ስኻ ትብሎ፣ ብዛዕባኡ ዓቢ ኣርእስቲ ኣልዒልካሲ ሆ ሆ ሆ ሆ። ዕብዳን ናይ 21 ክፍለ ዘመን እኮ ኣብዚ 10 መዓልቲ እዩ ተራእዩ። ኣነ ከምዚ ርእየ ኣይፈልጥን እየ። ኣብ ፌስቡክ ኣነ ካብ ዝጅምር ከምዚ ዓይነት ዕብዳን ርእየ ኣይፈልጥን እየ። ሕራይ ጌጋታት ክንጋገ ጽቡቕ እዩ፣ ምኽንያቱ ተፈጥሮኣዊ ባህሪ እዩ። ከምዚ ዓይነት ጌጋ ግን ኣነ ኣብ ህይወተይ ተጠቃሚ ፌስቡክ ካብ ዝኾን ርእየ ኣይፈልጥን እየ። ተጠቃሚ መራኸቢ ብዙሃን ከምዚ ናይ ለንቀነ 10 መዓልቲ ዕብዳንን ህውተታን ኣንፈት ዘይብሉ ንፋስ ህቦብላ ኣነ ርእየ ኣይፈልጥን እየ። ከምዚ ጅንጅብልስ መን ተበልኻ መን ትብል? ጅንጅብል እዩ ድብል። ወጅንጅብልስ መን ተበልኻ መን እዩ ክብል? ጅንጅብል። ዒሉስ መን ተበልካያስ ዒሉ እዩ ክብል። እንታይ ደኣ ክብል? ድሙ ይብል። ዋ፣ እስኪ ቁሩብ ንሕሰብ፣ እስኪ ቁሩብ ንመራመር። ወደ እንታይ ኢና ንገብር ዘለና? መን ኢኸ ንሕና መባዝሕቲ ናቱ ኮይንና ንዛረብ ዘለና? ንዓይ ሸር ዝብለለይ ኣድጊ ሪኢኹም ትፈልጡ ዲኹም? ንዓይ ሸር ዝብለለይ ሓደ ሃመማ ኣለኩም ትፈልጡ? ትድውል ዘለኻ ስነ ስርዓት ግበር። ከቑሕመካ እየ። ስነ ስርዓት ግበር፣ ኣይፍቀድን እዩ። ስለዚ እዚ ኩላህና ምስትውዓልና ሳበይ ደረጃ እዩ ዘሎ። ንቕሓት ማለት እንታይ ማለት እዩ? ንቕሓት ማለት እኮ ኣቐዲሙ ክመፀካ ዝኽእል ኣቐዲምካ ምፍላጥ እዩ። ጸላኢኻን ፈታዊኻን ምልላይ። ክገጥመካ ዝኽእል ብድሆታት ተዳሊኻሉ ምጽናሕ። ተዳሊኻሉ ክትጸንሕ እንድሕር ኮንካ፣ ጸላኢኻ እንታይ መዓር ከስተካ ትጽበ ዶ? ትግራዋይስ ኣብ ገዝኡ ከይደ ማይ ከስተኒ ኢለ ኣነ ጽበ? ኣነ ይጽበን እየ። ምኽንያቱ ኣነ ንትግራዋይ እንታይ ከም ዝገብሮ፣ እንታይ ከም ዝብሎ ስለ ዝፈልጥ፣ ኣቐዲሙ ትግራዋይ ንዓይ ስሚ ከዳልወለይ። ሶ፣ እና ትግራዋይ ከይደ ኣነ ካፈ ይጽበ ዋላ ጽሟቕ ኣይጽበን እየ። ነዚ እንተዘይነቒሐ ኣለኻ፣ ስቕ ኢለ እየ ድልፍልፍ ዘለኹ ማለት እዩ። ካብዚ ክሳደይ ንላዕሊ። ንቕሓት ክንብል ከለና 3 ዓመት፣ 4 ዓመት ኣብ ሶሻል ሚድያ ኣጠቓቕምኡ ንፈልጦ ዲና ቅድም? ሸር ዝበሃልን ዘይበሃልን። ሕራይ እቶም ዘይጽሕፉ ዘየንብቡስ እንታይ ምዃኖም ኣይፈልጡን እዮም፣ ሸር በልዎም። እቲ ዝጽሕፍን ዘንብብን ግን ዋጋ ቁም ነገር ተረኺብለይ ተባሂልካ ኣብ መዓልቲ 30 ግዜ ብዛዕባ ኣድጊ፣ ብዛዕባ በላዕ ውዳቕሲ ክንድዚ ዓንበርበር፣ ክንድዚ ቦጣዕጣዕ፣ ክንድዚ ሆ። ሰበይቲ ሳብኡ፣ ሰብኣይ ስብኡ፣ ቆልዓ ሳብኡ፣ ሰበይቲ። ዋ፣ ናበይ ገጽና ኢና ንኸይድ ዘለና? ኣቱም ሰባት፣ ኣቱም ሰባት ንሕሰብ ንመራመር። እዚ ዘለናዮ ዘመን ኣዝዩ ተኣፋፊ ዘመን እዩ። መራኸቢ ብዙሓን እንተኢሎምኹም እኮ ሓንቲ ነገር ዝገበርኩሞ ክንደይ ብዙሓት ከም ዝረአ፣ ክንደይ ብዙሓት ከም ዝሰምዕዎ ንፈልጥ ዲና? እዚ መራኸቢ ብዙሃን እዚ ናይ ዕቡዳት ኮይኑ ተቐይሩ። ነቲ ቁም ነገር ክደሊ ዝደሊ ሰብ ከማን ዘጽልእ ኩነታት ይፍጠር ኣሎ። ቁም ነገር የብሉን ማለት መራኸቢ ብዙሓን ምስ ሓፂር ግዜ ምስ ደለኻዮ ሰብ ትራኸብ ኢኻ። ኣብ ደለኻዮ ግዜ መልእኽቲ ክተመሓላልፍ ትኽእል ኢኻ። ምስቲ ንስኻ ክመስለካ ዝኽእል ሰብ ክትላለ ትኽእል ኢኻ። ግን ነዚ ጠቕላላ ከደምስስ ዝኽእል ደይ ስነ ምግባር ኤርትራውያን፣ ደይ ስራሕ ኤርትራውያን፣ ደይ ንቕሓት ኤርትራውያን፣ ደይ ስራሕ ኤርትራውያን ይረአ ቀኒን ሕጂ እውን ኣሎ። ግን ንሕና መን ኢና? ሓድሽ ነገር ዝተፈጥረ ኣሎ ድዩ? ንምንታይ ሼር ትብሉ ናይ ጸላኢኻ? እንታይ ስለ ዝኾንኩም ኢኹም? ሕራይ እቶም ኣብዚ ኣለዉ ላይክ ግበረለይ፣ ሼር ግበረለይ ክብሉ ኣብቲ ፔጅ ናቶም ክዝርግሑ ይኽእሉ እዮም። ነታ ቪድዮ ቁርጽ ኣቢሎም ረኣይዎም በሎ ከም ዝብሉና ኣለዉ። ብዛዕባ ሃገርን ሃገራውነትን ግን ክንደይ ካብ ሚእቲ ሶሻል ሚድያ ተጠቃሚ ደሎ ምፍላጥ ኣዝዩ ኣገዳሲ። ንድኳና ክትዕቢ ለይትን ቀትርን እንተጸሓፈት ብዛዕባ ሃገርን ሃገራውነትን፣ ሃገር ንዓ ኢሎም ዝተወልዱ ኣለዉ። ሃገር ንኽብራ ኢሎም ጻሕ ዝብሉ ኣለዋ። ሃገር ንኽብራ ከይትድፈር ክብሮም ዘድፍሩ ኣለዋ። ክዳኖም ብዕርቁ፣ ጫምኦም ብዕርቁ፣ ከብዶም ብጥርቅዑ ኣብዛ ሃገር ኣለዋ ንዓ። ሕሉፍ ሃገራዊ ክትከውን እንድሕር ኮንካ መጀመርያ ንስኻ መን ኢኻ? እቲ ትገብሮ ዘለኻ ከ እንታይ እዩ ቅድም ምፍላጥ ኣገዳሲ እዩ። ንሃገር ኣይትሕለ ኣይኮንኩን ዝዛረብ ዘለኹ። ሃገር ምሕላይ ጽቡቕ እዩ። ሃገር ማለት ጸሊም ዓይንኻ እዩ። ንጸሊም ዓይንኻ ግን ኣልዕል ኣቢልካ ደይዳሪስ ኣይትገብረሉን ኢኻ። 2 ዲግሪ ትጥቀም ተኾንካ 5 ዲግሪ ትገብረሉን ኢኻ። ወይ 1 ዲግሪ ኣይትጥቀምን ኢኻ። ምኽንያቱ ንዓይንኻ ክሰማማዕ ዝኽእል በቲ ዝተዋህበካ ሕክምና ኢኻ ክትጥቀመሉ ትኽእል። ኣጠቓቕማ ናይዚ ሶሻል ሚድያ ኸዓ ሰራቒ ከም ኢዱ፣ ሓሳዊ ከም ኣፉ፣ ለፍላፊ ከም ኣፉ፣ ከምኡ ግን ኣይክኸውንና። ብፍላይ ኣባና ኣብ ኤርትራውያን ከምኡ ዓይነት ክረአ ኣይግብኦን እዩ። ከምኡ ዓይነት ፍጹም ንሕና ደቂ መን ምዃንና ስለ ንፈልጥ። ሓደ ንጸላኢኻ ቢዕ ቢዕ ቀትለካ እየ ክሓርደካ እየ ጥራሕ ኣይኮነን ትሕቶ። ሓደ ሓድሽ ነገር ዝተፈጥረ ተሎ ነቲ ሓድሽ ነገር ዝተፈጥረ ንስኻ ኻ ትዳለወሉ። ጽቡቕ። ድኽምቲ ኤርትራ እያ ዶ ከምዚኣ ዶ ፋሕፋሕ ፋሕፋሕ ድበለለ እንዲ ብሓጎ ዶ ይነበረ? ኣበይ ነይሩ እቲ ሰብ እዚ? መን እዩ እቲ ሰብ? ሓደ ዘይጠቅም ለፍላፍ። ፖለቲከኛ ኣይኮነ፣ ሃይማኖተኛ ኣይኮነ። ሰብ ኣእምሮኡ ዝሰሓተ ሰብ ተጸሊሉ ኢልካ ዝተድሕር እዩ። ሸር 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 ዘይፍለጥሲ ንሰብ ክተፍልጡስ ለይትን ቀትርን ትጽዕሩ። እዚ ሃገራውነት ድዩ? እዚ ንቕሓት ድዩ? ኣጠቓቕማ ፌስቡክ ምፍላጥ ድዩ ወይ ከዓ ሜድያ ምፍላጥ ድዩ? የለን። ናበይ ገጽካ ኢኻ ትኸይድ ዘለኻ እንተኢሎምኻስ ትኸዶ እንድሕር ዘይትፈልጥ ኮንካ ኣእምሮኻ ስሒትካ ኣለኻ። እንታይ ኢኻ ሸር ትብል ዘለኻ እንድሕር ዘይትፈልጥ ኮንካ ዘይትገድፎ ትጠቓቕማ ሶሻል ሚድያ ዘይትገድፎ። እንታይ ገደሰካ? ንመን እየ ሸር ዝብለሉ ዝብሉኻ? ንመን እየ ሸር ማለት እንታይ ማለት እዩ? ሸር ማለት እኮ ንዘይተሰምዐ ከተስምዕ፣ ንዘይተፈልጠ ከተፍልጥ ኢኻ። ወንታይ ኢኻ ንመን ኢኹም ክተፍልጡ ትጎይ ዘለኹም? ንመን ክነፍልጥ ንመን ክነስምዕ ኢና ንጎይ ዘለና? ህውተታ እንታይ ማለት እዩ? ኣእምሮ ዝሰሓተ ሰብ ህውቱት እዩ። ከም ዝሃውተትና ፈሊጥኩም ዶ ብዛ 10 መዓልቲ? ከም ዝተጸለልና ፈሊጥኩም ዶ ብዛ 10 መዓልቲ? ንቕሓትና ትሕቲ ዜሮ ከም ዘሎ ፈሊጥኩም ዶ ብዛ 10 መዓልቲ? ኣጠቓቕማ መራኸቢ ብዙሃን ከም ዘይንፈልጥ ፈሊጥኩም ዶ? እቶም ኣንፈት ዘስሕቱኹም ዘለዉ ቁርብተይ ዘይፈለጥኩሞ ነገር ኣሎ ብሶሻል ሚድያ። ላይክ ግበረለይ፣ ሳብስክራይብ ግበረለይ ክብሉ ቪድዮታት ናይ ሰባት እንዳቆረፁ ኣብ ናቶም ዝዝርግሑ እዮም። እዚ እሞ ረኣይዎ ዝብል ዘሎ፣ እዚኣ እሞ ስምዕዋ ትብል ዘላ፣ እዚኣ እሞ እንታይ ክሰምዓላ ኣነ ብቋንቋ ኣድግን ብቋንቋ ዕልን ዝተዘርበ ዘረባ እንታይ ክሰምዓላ? ንዓና ምፅራፍ ዘይኮነስ ክቆትሉና መፂኦም ዝተቆቲሎም እስካብ ሕጂ ዕፅሚ ኣባሓጎታቶም ሓመድ ኣዳም ዘይለበሰ ዘይኮነ ብዛዕባ ኢትዮጵያ ሓድሽ ነገር ኣሎ። ዘመነ ንግስነት ሃይለ ስላሴ ባሕሪ እንዳበለ ጠፊኡ፣ ሃይለ ማርያም፣ መንግስቱ ሃይለ ማርያም ባሕሪ እንዳበለ ጠፊኡ፣ ኩዕሶ እንዳቐልዐ ሓደ ዓይኑ ጠፊኡ፣ ብድሕሪኡ ከቢብ ርእሲ ዝነበረ ወይ ብቅድሚ ከቢብ ርእሲ ዝነበረ ከዓ ዝረኣኹሞ ከዓ እሱ ከዓ ኤርትራ እንዳበለ ዘይሞቱ መራሕትና ተቐቲሎም እንዳበሉ ሕጂ እውን ክሞት እዮም ኢሎም በዓል ስብሓት ነጋ ዕዕብልሉ። እንታይ እዩ እዚ? ትምኒት ናይ ኢትዮጵያዊ፣ ናይ ነፍሲ ወከፍ ኢትዮጵያዊ ኤርትራ ንኸይትህሉ ዝምነዮ ለይትን ቀትርን ዝሓልሞ እዩ። ሕልምን ጋህድን ግን በበይኑ፣ ሕልምን ተግባርን ግን በበይኑ። ክትሓልም እንከለኻ እውን እኮ ቁሩብ ትቐትሪ ትሓስቦ ክትሓልም ኣለኻ እምበር፣ ኣነ ንኣብነት ስኻ ክትሓልም ከለኻ ንበይንኻ እንዳኸድካ ክትሓልሞ ነገር ዓቕምኻ ከሎ ሓደ ሚልዮነር ክኸውን እየ፣ ኣነ ንትራምፕ ሕጂ ኣውዲቐ መራሒ ናይ ኣሜሪካ ክኸውን ይኽእል እየ፣ ሕጂ ከዓ ንኢትዮጵያ ደምሲሰ ናይ ኢትዮጵያ ክኸውን ይኽእል እየ፣ ናይ ሱዳን ክኸውን፣ እዚ ሕልሚ ወይ ዋላ እንተሓሰብካዮ ኣይኮነልካ። ንስኻ ኤርትራዊ ኢኻ። ዋናታታ ዘለዋ ሃገር ብዛዕባ ዋናታታ ኣይትዛረብን ኢኻ። ኤርትራ ኣባይ ዝከላኸሉ ጫምኦምን ክዳኖም ዘይቀየሩ ብግስ ዝበለ ብሰሜን ብደቡብ ኣብራኾም ድሕምሽሹ ዋናታት ኣለውዋ። እዚ ንጥቀመሉ ዘለና መራኸቢ ብዙሃን ግን መጀመርያ እንተነቒሕናሉ፣ ውዳቤታትና ንሕይለሉ፣ ዓቕምታትና ክብ ነብለሉ እንድሕር ኮይኑ ቅድም ቀዳድም ሓያል ስነ ኣእምሮ ኣቋማ ኣብ ነፍሲ ወከፍ ኤርትራዊ ክዝረአ ኣሎ። ተዘሪኡ እንተዘይበቆ ኣብ ሓጋይ ዝተኻዕወ መሸላ ንበሎ ዋላ ዳጉሻ ንበሎ። ተዘሪኡ ክበቁል ኢና ንኸዓ ንፅዕር ዘለና። ተዘሪኡ ክበቁል ከ ኢና ለይትን ቀትርን ዓንገረ ድብል ዘሎ ሰብ። ዘሪእኻዮ ዘይበቁል እንድሕር ኮይኑ መኻን ሓንጎል። መኻን ሓንጎል። ንቕሓት እንድሕር ብኣፍካ ጥራሕ ትፈልጦ ኾንካ ኣተገባብርኡን ኣጠቓቕምኡን እንድሕር ዘይትፈልጦ ሞት እዩ። ሓድሽ ነገር ተፈጢሩ ተትኾን ሓቂ ንሕራ። ሓድሽ ነገር ተፈጢሩስ ከምዚ ንብል ኣለና። ሓድሽ ነገር ተፈጢሩስ ከምዚ ንብል ኣለና። ኣይንተሃመል፣ ኣይንተሃመል ይብል ሰብ። እንታይ እዩ ይተሃመል ማለት? ካብዚ ድኸፍእ ምህማል ኣሎ? ካብዚ ድኸፍእ ዕብዳን ኣሎ? ካብዚ ድኸፍእ ህቶት ኣሎ? መን ናይ መን እዩ? ቁሩብ ኣገባብ ኣጠቓቕማ እንድሕር ሕራይ ትዕብይ ዝበለ ዘይተማሃረ ደረጃ እኮ ሕራይ ክትብል ትኽእል። ደይ መደይ ኢልካ ኣምፂኻ ኣብቲ ናቶም ሰብ ክፈልጦም መፍለጢ ክኾኖም ለይትን ቀትርን ሸር፣ ለይትን ቀትርን ከም ዝረኣይዎ፣ ከም ዝስምዕዎ። ምስ መን? ናይ መን ክትሰምዕ? መለስ ኢሳያስ ሞይቱ ኢሉ ፕሮፓጋንዳ ዝነስሕ። ድሕሪኡ ስብሓት ነጋ ኣሎ። ንስብሓት ነጋ ዝሰምዖ ኣሎ? የለን። ዝሰምዖ ነገር የለን። ምክንያቱ ንሶም ትምኒቶም እዩ። ትምኒት ናቶም ክውን ክኸውን ድዩ ኣይክኸውን ኢኻ ናይ ገዛ ርእሱ ናቱ። እቲ ሓደ መገዲ ባቡር ዘለዎ፣ ሓደ ሓያል ስነ ኣእምሮ ኣቋውማ ዘለዎ ሕብረተሰብ ዝውንን ሃገር ካልእ። ሰለስተ ትረፉ፣ ኣርባዕተ ትረፉ፣ ንዓዓ ኢሎም ዝተፈጥሩ ስለ ዘለዋ እታ ሃገር፣ ክሳብ ሰምጥር ዘይበተኹ ከዓ ነዛ ሃገር ዝውንና የለን። ሓይሊ በፅዋር እንተዝኸውን ኣብ ልዕሌና ዘይተተኮሰ ፅዋር የለን። ሓይሊ ብቦራዕራዕን ፈኸራ እንተዝኸውን ኣብ ልዕሌና ዘይተፈከረ የለን። ብምንታይ እታ ሃገር ኣላ፣ ብምንታይ ክትህሉ እያ ከዓ ሓያል ስነ ኣእምሮ ኣቋውማ ዘሎ መሪሕነት ኣሎ። መሪሕነት ክንብል ከለና ተምሳል ሃዋርያ ዝምራሕ ዝምሰል መሪሕነት ኣሎ። መንግስቲ ዘይተዛረበ፣ መንግስቲ ዘይተዛረበ፣ መንግስቲ ከምዚ ዘይበለ፣ መንግስቲ ብዙሕ ሰብ ከምዚ ዓበድበድ ክብል ሰሚዓ። ንድሕሪት ሓደ ሓደ ግዜ ምልስ ተብሎ ሓንጎልካ። ኣደይ ኣነ ምስ ኣቦይ ድቅስ ሪአ ኣይፈልጥን እዩ። ነደይ ሕጂ ምስ ኣቦይ ደቅስ ክብላ ክላል ህዝባዊ ግንባር ብኣፉ ጠራዕራዕ ክብል ሰሚዐ ኣይፈልጥን እዩ። ብተግባር ክሰርሕ ግን ሪኤ። ዝረኣኽዎ ዝጭበጥ ስለ ዝኾነ ህዝባዊ ግንባር ሎሚ ዘይተዛረበ ኣብ ማስ ሜድያ መፂኡ ሎሚ ዘይገለፀ ንህዝቢ ኢሉ ዝዛረብ ሰብ ተሎ ናይ ገዛ ርእሱ ዕብዳን ጥራሕ፣ ናይ ገዛ ርእሱ ኣእምሮኡ ምስሓት ጥራሕ። ህዝባዊ ግንባር ይሰርሕ ይተግብር እምበር ኣይልፍልፍን። ወዲ መን ምዃነይ እንድሕር ዝፈልጥ ኮይነ፣ እዚኦም ምዃኖም ስድራይ እንድሕር ዝፈልጥ ኮይነ፣ ንምንታይ ንኣእምሮ ይጨንቋ? ንምንታይ ኣብ ዘይተደልየ ነገር እትዋ? መንግስቲ ክዛረብ ኣለዎ፣ ሓደ ኮነሬል ክዛረብ ኣለዎ፣ ሓደ ኣመሓዳሪ ክዛረብ፣ ናይ ምንታይ ብዛዕባ ምንታይ ክዛረብ? ኣብ በዓል ኣሜሪካ ሲ ፍላስፋ ወዲ ኤፍሬም ድሮ ልዕሊ 30 ዓመት ምስጢር ኣሜሪካ ይዕቀብ፣ ነዚ ደውፀ ይቕንፀል ኢሉ። ነዚ ምስጢር እዚ ኣባና ምስጢር ዘይድለየሉ ዘሎ ምኽንያት ደኣ እንታይ እዩ? ሰውራ ኤርትራ እንኮ ዝዕወተ እንተሎ ከዓ ምስጢር ምዕቃብ እዩ። ምስጢር ሰውራ ኤርትራ ከዓ ምስ ተምሳል ሃዋርያ እዩ። እዛ ተንቤን ኣብዚ ኮፍ ኢላ ዘላ ኣብ ዓድዋ መዓስ እያ ወሪዳ? በሊሕ ራእሲ ግን ተኸፊልዎ እዩ። በሊሕ ሓንጎል ፈሲስዎ እዩ። በምሓራይ ብኦሮሞ ኣይኮነትን ትግራይ ኣብ ሓደ ሆቴል ተዓሺጋ ዘላ። ታሪኽና እምበር ታሪኽ ኣምሓሩ ኣይኮነን። ታሪኽና እምበር ታሪኽ ኣሜሪካ ኣይኮነን። እቲ ንጥፍኣትና ጎደጉድ ዝኹዕቶ ዝነበረ ባዕሉ ክኣትዎ ዝገበረ ስርሒት ህዝባዊ ግንባር እዩ። ስርሒት መሪሕነት ሓያል እሱ ምዃኑ ንፈልጦ እዮም ሰብ። Game is over እንታይ ማለት እዩ? ፀወታ ወያነ ኣብቅዕ እዩ። ኣዴታት ይኣክቡ፣ ኣባሓጎታት ይኣክቡ፣ ናይ ቀደም ዝተሰውኡ ሪኦሞም ዘይፈልጡ ሰሚዖሞም ዘይፈልጡ ኣስማት እንተፀውዑ ስእሊ እኳ ኣበይ ክህልዎም ኢሉ ኣስማት እንተፀውዑ እንታይ ትርጉም ኣለዎ? ሓረድዋ መተት ነፀይዋ መተት። ስልጣን ትግራይ ኣብቂዑ ተጓሒፉ ኣብ ሓደ ሆቴል ተኣኪቡ። ኣብ ሆቴል ኮንካ ሃገር ትሕሎ የለ፣ ኣብ ሆቴል ኮንካ ኸ ዳግማይ ሕጂ ንደደቢት ምውፃእ የለ። ጥዑም ዝለመደ ንደደቢት ኣይኮነን፣ ካብ መቐለ ንትግራይ ክኸይድ ኣይክእል እዩ፣ ናብቲ ጫፍ ትግራይ ዘሎ። ትግራይ ማዕቢላ፣ ትግራይ ከምዚ ኮይና፣ ትግራይ ከምዚ ኮይና፣ ኣብ ሓደ ሆቴል ኮንካ ላይፍ ተዛሪብካ ኣይኮነን ትሕቶ። ትግራይ መን እያ? ኣበይ ናይ ደረጃ ኣላ? ከም ህዝቢ ኣብ ኣፍሪቃ ብጥሜት ዝሳቐ፣ ብድንቁርና ዝሳቐ ህዝቢ ትግራይ እዩ። ናይ 1 ሚልዮን ህዝቢ ትግራይ ዝሰረቑ ርኢኻ ፓላሶ ዑዕ እንተበልካ ትርጉም የለን። ኣብ ቡሽ ክትስቀል ዘይትኽእል ምስ ህዝቢ ትግራይ ብርስሓት። ምስኦም ኣብ ጣውላ ኮፍ ኢልካ ክትበልዕ ዘይትኽእል። ብሰንኪ ደቆም ዝገዝእዎም መግዛእትን ማህሰይትን። ንሕና ዲና ተገዚእና፣ እሶም ድዮም ተገዚኦም ግን ባዕልና ንፈልጦ። ኣብ ገዛና ፖላሲ የለን። ኣብ ገዛና ሓያል ስነ ኣእምሮኣዊ ኣቃውማ ግን ኣሎ። ዓለም ብ150 ንዓና ክትቅድመና ከላ፣ ንሕና ኸኣ ብ150 ንዓለም ንቕድማ ኢና። ሓያል ስነ ኣእምሮኣዊ ኣቃውማ ዘለዎ ህዝብን መንግስትን እንተሎ፣ እንኮ ኣብ ቀርኒ ኣፍሪቃ ዝርከብ መሪሕነት ህዝባዊ ግንባር። ንዓለም ብኸመይ ስዒርዋ? ብሓያል ስነ ኣእምሮኣዊ ኣቃውማ። ህዝቡ ዘንቅሐ፣ ህዝቡ ዝወደበ፣ ሓያል ህዝቢ ንክኸውን ለይትን ቀትርን ዝጸዓረ፣ ንሱ እውን ካብቶም ሓያላት ሓያላት ኣብ በሊሕ መላጸ ኮፍ ኢሉ ዝመረጸ እዩ። ሳሎን ኣይመረጸን። እንዳ ዊስኪ እንዳ ቢራ ኣይመረጸን። ጽቡቕ ከራባታ ጁባ ክኽደን ኣይመረጸን። እንኮ ምርጭኡን ሕርዩን ነቲ መዋእል ዝተቓለሰሉ ታሪኽ ሕጂ እውን ስጋዕ ዘላ ህይወት ዝኸፍለሉ ዘሎ እዚ መሪሕነት እዚ። ዋናኣ ከለዋ ሓደ ዕሉ ተዛሪቡ፣ ሓደ ሃመማ ናይ ትግራይ ተዛሪቡ ኢልካ ማዕረ ክንድዚ ሸርን ማዕረ ክንድዚ ዕብዳንን ኣብ 10 መዓልቲ እዚ ዕብዳን እየ ድብሎ። እዚ ኣእምሮኻ ምፍታሽ ዘድልዮ እዩ። ናይ ነፍሲ ወከፍ ምናልባት እቶም ዘጋግዩኹም ዘለዉ ናይ ረብሓ ሰባት ኣለዉ፣ ቪድዮታት ኤዲት እንዳገበሩ ንሳቶም ኣብቲ ፔጅ ናቶም ረኣይዎ እሞ ስምዕዎ እሞ ረኣይዎ እሞ እዚ ኣድጊ ድብል ዘሎ ረኣይዎ እሞ ዝዕል እዚ ሸቐጥ ዝበሃል ናይ ፌስቡክ ኣሎ። ኤርትራ ኸኣ ብመደርትን ስቕ ኢልካ ቡዕቡዕ ድብልን ኣይኮነትን ትምራሕ። ንሕና ኣብዚ ንምንታይ ንጥቀመሉ ሶሻል ሚድያ? ምንቃሕ፣ ምንቃሕ ግን እንታይ ማለት እዩ? ምድንቋር፣ ኣእምሮኻ ምስሓት፣ ማእዝንካ ምጥፋእ ማለት ድዩ? ትገብሮ ዘይትፈልጥ፣ ትዛረቦ ዘይትፈልጥ፣ እሱ ድዩ ምንቃሕ? እዚ ንቕሓትና እንድሕር ኮይኑ ንቕሓትና ይግበሮ። ክትነቅሕ እንድሕር ኮንካ ቅድም ነብስኻ ንቓሕ። ትገብሮን ትዛረቦን ክትፈልጥ ኣለካ። ክሕተተካ ድዩ ኣይክሕተተካን፣ እቲ ትገብሮ ዘለኻ ጠቕሞ ድዩ ንህዝብኻን ንሃገርካን ቅድም ምፍላጥ እዩ። ሸር በሎ እታ ወዲ፣ ስብሓት ኤፍሬም ሞይቱ ዶ ሸር በሎ እታ ወዲ። ካብኡ እንታይ ድፍለ ሰብ ኣሎ? ዝዓሸወ ብዓለም ከምዚ ድበለ ሰብ ርእየ ኣነ። ዝዓሸወ ብዓለም። መዋዳድርቲ ዘይብሉ ዕሽነት። ሸር በሎ እታ ወዲ፣ ንመን እየ ሸር ድብሎ ኣነ? እሙን ምንጪ፣ መን እዩ ምንጪ? ናቱ ምንጪ። ካበይ ደምፅኦ ምንጪ? ምንጪ እንድሕር ኮይኑ እኮ ሎማዓንቲ ኣብ ትግራይ ተኹሲ ውዒሉ እንድሕር ኢልኒ ሰብ ኣነ ስቕ ኢለ ተኹሲ ውዒሉ ኢለ ኣይኮንኩን ኣነ ሸር ድብል። ሓቅነት ኣለዎ ድዩ ይብሉን ከረጋግፅ ኣለኒ። ምኽንያቱ ንዓይ ከፍኩሰኒ ዝኽእል ነገር ክገብር ኣይደልን። ዋላ ኣብዚ ሓታትን ተሓታትን የብሉን ይኹን፣ ንዓኻ ግን ከዕግበካ ዝኽእል ተምፅኦ ምንጪ ሓደ ቁም ነገር ዘለዎ ክኸውን ኣለዎ። ቁም ነገር ሓዘል፣ ሓቂ ዝሓዘለ፣ እቲ ትዛረቦን እቲ ትገብሮን። ካብኡ ሓለፈ ተረፈ ግን እዚ ንሕና ንቕሓት ንብሎ ዘለና እንድሕር ኮይኑ፣ እቲ ንቕሓት መሊሱ ንቁልቁል ይምለስ ኣሎ። ኣበይ ደሎ እዩ እዚ ግን? ከሰክፈኩም ነገር የብሉን። ኣብዚ ቀስ ኣቢሉ ዝቐትል መድሃኒት ዘለዎ ሃገር ዝቕመጥ እዩ። ኣብቲ እንኮ ሃገረ ኤርትራ ዝቕመጥ ህዝብና ተባላሓታይ፣ ተመራማራይ፣ ጅግና፣ ተባዕ፣ በሊሕ፣ ራኢ ዘለዎ ህዝብን መንግስትን ኣለና። እዚ ኣብዚ ዘሎ ግን እዚ ከይቀትለና፣ ሕድሕድ ክንከባበር፣ ሕድሕድ ክንፋቐር፣ ሓቢርና ክንነብር፣ ጸላኢና ክንምክት፣ ንሕና ኣእምሮና ትንፋስና ኩሉ ግዜ ኣብ ዘይከውን ከይወድቕ፣ ሕድሕድ ክንከባበረሉ፣ ክንነቅሕን ክንውደብን ለይትን ቀትርን ኣብዚ ዘሎ ሰብ ንዕኡ ክጠቕሞ እዩ። ኩሉ ግዜ ክደግመልኩም፣ ንስለ መንግስቲ ወይ ኣንጻር መንግስቲ ኣብዚ ዝዛረብ ትርጉም ዘለዎ ኣይኮነን። ንዓና ክጥዕመና ግን ከም ህዝቢ ኤርትራ ክትህሉ እንድሕር ኮይና፣ ንሕና መን ኢና፣ ደቂ መን ኢና ምፍላጥ ኣገዳሲ። ኤርትራዊ እንድሕር ኮንካ፣ እንኮ ንዓኻ ደፍቅረካን ደሓልየልካን ኤርትራዊ ጥራይ። ጓና ፈትየ ኣነ ሓወይ ኣቃልልኒ፣ ይዓሹ ይለብም። ሓወይ ኣቃልልኒ ኤርትራዊ፣ እሱ እንተሞትኩ ቀብረኒ፣ እንተሞተ ቀብሮ። እንተለኹ ንሱ ይጽረፍ ኣይጽረፍ፣ እሱ ይኮነን ትሕተሉ። ጓና ፈትየ ግን ኣነ ምስ ሓወይ ኣቃልልኒ። ስለምንታይ እታ መጻኢት ኤርትራ ብኤርትራውያን እምበር፣ ኣነ ብገዚእኻ ድመጽእ መንነት ኣይኮነን ወናታታ ክኾን ዘለዎ። ሎሚ ኣለና፣ ጽባሕ የለና። ደቅና ግን ኣለዉ። ደቂ ደቅና ኸኣ ክህልዉ እዮም። እዛ ሃገር እዚኣ ክህሉ እንድሕር ኮይኑ፣ ኣብ ባህሊ ምብካል ከይመጽእ፣ ኣብ ታሪኽካ ምቁሻሽ ወይ ከኣ ምብካል ከይመጽእ፣ ተዓቅቦታት ወይ ከኣ ምምሕያሻት ዘይኮነሲ፣ ነቲ ዘሎ ተዓቅቦታት ክንገብረሉ፣ ክንዕቅቦ ከም ዘለዎ። መበገሲ ታሪኽ ዘይብሉ ሕብረተሰብ ኮንቶ እዩ። ሓድሽ ታሪኽ ዝሰርሕ ከኣ ኣብ ሰዓት እዚ የለን። መበገሲ መወከስን ታሪኽና እዩ። ኣብዚ ከኣ ኩሉ ግዜ ተዓቅቦታት ናትና ክንዕቅቦ ከይብለል። እንተ ሪኢኻ ሎሚ ግን ውርጽጽ ዝበለ ኣብዚ ፌስቡክ ደርፍስ ከተሕድስ፣ መን ከ ክትሕድሶ፣ ደርፊ ክትሕድሶ፣ ኦኬ፣ ጽቡቕ፣ ዓቅቦ፣ ኣብ ኣርካይቭ ጸኒሑ ተጠቐመሉ፣ ብስነ ስርዓት ኣብ ጽቡቕ ኣቐምጦ፣ ኦኬ። ትጥቀመሉ እንድሕር ደሊኻ፣ ንውልቅኻ፣ ንረብሓኻ፣ ንንግድኻ፣ ስእልታት ተጋደልቲ ኣምጺኻ፣ ሓንሳእ ባንዴራ ቀይሕ ትገብረሉ፣ ሓንሳእ ከኣ ብጫ ትገብረሉ፣ እዚ እውን ኣየድልን እዩ። ን30 ዓመት ንምንታይ ተዓቂቡ ጸኒሑ ኣብ ኣርካይቭ? ካብ ኣርካይቭ ኣየውጺኻ ንዓኻ ተፈላጥነት ክትገብር ግን ሸሞንተ ባንዴራ በዚ ዘሎ፣ ሸሞንተ ጻዕዳ በዚ ዘሎ፣ ማይ ዘይነበሮ ማይ ዘለዎ ድመስል፣ ንቑጽ ከንፈር ዝነበሮም ወላህላህ ድብል ከንፈር ክትገብረሉ መን ኣፍቂድልካ? ሓደ ካብቲ ኣንጻር ቅርስና፣ ኣንጻር ታሪኽና ከይንጓዓዝ ግን ለይትን ቀትርን ነዚ ክንነቕሓሉን ክንውደበሉን ኩሉ ግዜ ንዛረበሉ። ታሪኽ ምዕቃብ ቅርሲ ምዕቃብ ማለት እዩ። ቅርስኻ እንድሕር ትብልል ኣለኻ ግን ሓደ ካብቶም ዓነውቲ ናብዛ ሃገር ዘለኻ። ንሕና ኸኣ መን ኢና እንድሕር ንፈልጥ ኮይናስ ብዛዕባ ኣድግን ዒሉን ሓደ ዝተዛረብ እሞ ዝረብሕ ዘይረብሕ ኣበይ ድዩ ዘሎ ደረጃ ንቕሓትና? ንሕና እኮ ኤርትራውያን ኢና ምስለ ገና ጸላኢና ከይተዛረበ ካብ ከንፈሩ ጸላኢናን ፈታዊናን ንፈልጥ ኮይና። ጻዕዳ ኢሉ ጻዕዳ ኮይኑ ንሰግድ ኢና ንሕና። ናይ ገዛእ ርእስና ኮንፊደንስ ወይ ኣተሓሳስባ ዘለና ሕብረተሰብ ኢና። እዚ ሕብረተሰብ እዚ ከይብለል ታሪኹን ባህሉን ከኣ ለይትን ቀትርን ንጉስጉሰሉ። ለይትን ቀትርን ክንዕቅቦ ከኣ ይህን ምሂን ንበሃለሉ። ዝኾነ ኣሰካፊ ነገር እንተመጺኡ ከኣ ንዑ ንኣልዮ። ጠቓሚና እንተኾይኑ ከኣ ንዑ ንዕቅቦ። ካብኡ ሓለፈ ተረፈ ግን ኣብዚ ንሕና ዋናታት ዘለዋ ሃገር ሕሉፋት ኮይንና ብዛዕባ ከይዱ ከይመጽእ፣ ባሕሪ ከይመጽእ ዶ፣ ኣንታ ኣድጊ ዶ፣ ኣንታ ዒሉ ዶ፣ ሰበይትስ ዘይትርኢ ሰበይትስ ክምልሰሉ፣ ነዚ ኣድጊ ዶ ክምልሰሉ፣ ሓደ ቆልዓ መጺኡ ክምልሰሉ፣ ሓንቲ ሓደ መጺኡ፣ ንመን ኢኻ ክትምልስ? ክስቶ በሃል ኣነ ክምልሰሉ ነዚ መን እዩ? እሞ ትግርኛ ኣይትሰምዑን ኢኹም። ናይ ገብሩ ኣስራት መጽሓፍ ደኣ ተመሊስዎ ዶ ይፈልጥ? መጽሓፍ ምሉእ ተሓትሙ ኣሎ ብዛዕባ ኤርትራ። ስሕተት ጌጋ እዩ ነይሩ። ኤርትራ ናይ ገዛእ ርእሳ ሃገር ክትውንን ኢልና ምፍራምና ስሕተት እዩ ነይሩ። ኤርትራ ናይ በይና ባሕሪ፣ እዚ ስሕተት እዩ ነይሩ። ነዚ ስሕተት እዚ ዝተረድአ ዓባይ ትግራይ ምምስራት፣ ዶባት ምጥራር፣ ባሕርና ምጥራር፣ ካብ 71 ናብ 57 ዘጉደለ መሪሕነት ትግራይ እዩ። እዚ ኣብ ዓድዋ ኮፍ ኢሉ ዘሎ። ኤርትራ ንኸይትህሉ ለይትን ቀትርን ዝግዕር ዝነበረ ንሕጂ እውን ዘሎ። ኩሉ ግዜ ሕያዋይ ኣሎ ድዩ? ሕያዋይ ትእመን ዝበሃል የለን። ሕያዋይ ትግራዋይ ዝበሃል ከ የለን። ሽሕ ይኹን ሕያዋይ ኣይትእመን ትግራዋይ ምስላ ኣቦታትና። ልቢ ትግራይ ማህተም ኣለኩም ኣብ ኤርትራ። ካብኡ ንላዕሊ ማህተም የለን። ንውሉድ ወለዶ ናይ ኣቦሓጎታትና ዝጸንሑ። ልቢ ትግራይ እቲ ዝኸፍአ እዩ። ሕጂ ሓውኻ ኣብለካ፣ ኖ። ትማሊ 91 ምስ በለ ቁስልኹም ኣይትሕኸኽ ኢሉ። ድሕሪ 7 ዓመት መፂኡ ግን ነተን ከምኡ ዝበለን ኣዴታት ብናፓል ጠቢስወን ከይዱ። ኣይተደብደብና እንዲና ኣስመራ? ኣይተደብደበን እንዲ ህዝብና ብናፓል? ተረሲዑ ድዩ እዚ? ሕብሪ ዓይኒ የብሉን ኢሉ ተሰጒጉ። ተረሲዑ ድዩ እዚ? ትማሊ ስጋዕ ትማሊ ሳልሳይ ወራር ኢሳያስ ዝሓረሶ መለስ ዝሓፍሶ ተባሂሉ ስጋዕ ተሰነይ ኦምሓጀር ኣይተሓፍሰን ድዩ? ኣይተዘምተን ድዩ ንብረትና? ኣይተቓጸለን ድዩ ገዛውትና? መን ድዩ? ህዝቢ ትግራይ እዩ። ሕጂ ኣሕዋትኩም ኢና። ኦኬ። ትግራዋይ ክብል ይኽእል እዩ። ተመን እኮ ሕያዋይ እየ፣ ምሳኻ ደቂሰ ክሓድር እየ ይብለኒ። ዓሻ ተኾይነ ክሕድሮ ክእል እየ። ተመን ክሳዱ ከይቆረጽኩም ትግራዋይ ብህይወት ከሎ ግን ኣነ ድቃስ ኣይወስደንን። ኣፍልጦ ስለ ዘለኒ ብዛዕባ ተመን፣ ብዛዕባ ትግራዋይ። ስለዚ ንሕና ከዓ እዚ ምናልባት ተዛሪቡ፣ እሂ ከምዚ ኢሉ፣ እሂ ከምዚ ኢሉ፣ ንምንታይ ምዃኑ እዚ መኣዝን እዚ ንምንታይ ይመጽእ ኣሎ? ዝኾነ ኣምሓራይ ጸላኢ ኤርትራዊ ጌርካ ንምውሳድ እቲ ውዲት እሱ እዩ። ኣምሓራይ ጸላኢ እንተሎ፣ ጸላኢ እኳ ከም ሰብ ዝገብሮ ዓቕሚ ኣሎ የብሉን፣ የብሉን። ብድሕሪ ተምሳል ሕጂ ንሃገር ኤርትራ ክገዝእ ክእል እየ ዝብል ኢትዮጵያዊት ኣደ ዝወለደቶ እንተላ ይምጻእ ከምቲ ናይ ቀደሙ። ሓመድ ኣዳም ዘይለበሰ ዓጽሚ ተሰኪሙ ኸይዱ። እቲ ንሃገሩ ዝብልን ንሃገር ክወርድን ዝኽእል ሓደ ድዩ? ኣይኮነን። በጽዋር ሶቭየት ሰኺሮም ዒዕ ይብሉ ነይሮም ትማሊ። ትማሊ ትማሊ እውን ከምኡ ነይሮም ናይ በዓል ኣሜሪካ። ስለዚ ንሕና ኩሉ ግዜ እቲ ዝዝረብ ዘሎ ብመን ተዘሪቡ፣ ናበይ ገጹ እዩ ዝኸይድ ዘሎ፣ እንታይ እዩ ዕላምኡ፣ ንምንታይ ዳ ኢና ኮፍ ኢልና ዘለና ኣብዚ? ኣነ ዘይተረድኣኒ ነገር ዘሎ። ድሓር እቲ ዝዝረብ ዘሎ ሰብ ከመይ እዩ? ዋ፣ ኣብይ ኣሕመድ ተዝኸውን ሰሓቅኹም። እዚኦም ሕልሞም ኣይገድፉን እዮም። ኣብይ ኣሕመድ ከኣ ተዛሪቡ። ኣብይ ኣሕመድ ከኣ ከምዚ ኢሉ። ኣብይ ኣሕመድ ከኣ ከምዚ ኢሉ። እዚ ኸ ግን መን እዩ? ኣማኻሪ ናይ ኣብይ ኣሕመድ። መዓስ እዩ ከማኽሮ ርኢኹም? ኣማኻሪ፣ ጋዜጠኛስ ኣማኻሪ። ስልካ ባዕልኻ ክትቶ፣ ባዕልኻ ክትዕብዮ ብላዕሊ፣ ባዕሊ ሓደ ጓሓፍ በልዓ ውዳቕስ ባዕልኻ ላዕሊ ክትስቕሎ። እዚ ደኣ እሞ ግርም እዩ። ብናጻ ፓብሊክ እሞ ድሕሪ ሕጂ እውን ክደግም፣ ደጊሙ ኣሎ ካልኣይ። ካልኣይ እስኪ ግበሩ፣ ሳልሳይ ክደግም እስኪ ድገሙ። ንስኹም ኢኹም ክትደኽሙ። ንዕኡ ግን ዘይፍለጥ ዝነበረ ኣድጊ ዝነበረ ሰብ ክትገብሮ ክትፅዕሮ ቀኒኹም። ሰብ ክትገብሮ ክትፅዕሮ ቀኒኹም። ኣብዚ ፌስቡክ ኣብዛ 10 መዓልቲ ዝረኣኽዎ ትዕዝብቲ ናተይ እዩ። መን እዩ ቅድም እቲ ንዛረበሉ ዘለና? መን እዩ ብዛዕባኡ ንፅሕፍ ዘለና? መን እዩ ብዛዕባኡ ኣሂን ምሂን ንብል? እንተዋይ እዩ? ቁሩብ ብሓሰቡ። ሓደ ምሁር ፖለቲከኛ ተትኸውን፣ ሓደ ናይቲ ኣካል ናይቲ መንግስቲ ዘሎ ሰላም እንዳኣወጅና፣ እዚኦም ከምዚ ዝብሉ ኣለዉ፣ ከምዚ ትግራይ ዝብልዎ ማለት እንተዝኸውን ነይሩ። ትግራይ በዚ ሰላም እንዳበሉ በዚ እዮም ፍልሖ ኮይኖም ንዓኻ ቀትሉ ድሓግ። ከምኡ እንተዝኸውን ነይሩስ ሕራይ፣ ዋ፣ እዚኦም ስባኹም እዮም፣ እዚ መንግስትና ጋገ ኣለኩም። እዚ ንፁር ካብኦም ካልእ ሕማም ዘሎ። ሕማም ትግራይ ዘይፈልጥ ሰብ እንተሎ ከዓ ዓሻ ጥራይ፣ ህውቱ ጥራይ። ስለዚ ኣብዚ ሓድሽ ዓመት ሓድሽ ህይወት መስሪትና ንሕና ንገብሮን ንሕና ንሰርሖን ክንዲ ንጓየ ኣብ ካልእና ክንዲ ንበፅሕስ ኣብ ዘይጠቅም ሕንቅል ሕንቅሊተይ 10 መዓልቲ እዚኣ ካብዚ ናይ ኣርባዕተ ሓሙሽተ ዓመት ህውትቲ ወርሒ ወይ ሰሙን ኢለ ኣለኹ ኣነ ነዚ ብናተይ ምዕቀን ህውትት። እዚ ህውታተ እዚ ጠጠው እንተዘይልኻ እታ ቀስ ኣቢልካ ትቐትል መድሃኒት ኣላ ማለት እዩ። እታ ቀስ ኣቢልካ ትቐትል እንታይ? እዛ ንነብረላ ዘለና ስደት እያ። ስደት ቀስ ኣቢሉ ዝቐትል መድሃኒት እዩ። ትዛረቦ ኣይትፈልጥ፣ ትገብሮ ኣይትፈልጥ፣ ትሰርሖ ኣይትፈልጥ፣ ትፅሕፎ ኣይትፈልጥ። እዚ ምልክት ፅላል እዩ፣ ምልክት ዕብዳን እዩ። እዛ ሃገር እዚኣ ከዓ ካብቶም ኣብዚ ዘለና ከም ህዝቢ ናታ ከይንኸስር እንድሕር ኮይና ንሕና እዞም ኣብዚ ዘለና ንቕሓትና ክብ ክብል ኣለዎ። ንቕሓት ማለት ግን ሕንቅል ሕንቅሊተይ ኣይኮነን። ንቕሓት ማለት ግን ብኣፍካ ምድራፍ ኣይኮነን። ንቕሓት ማለት ግን ኣብ እንዳ ዲስኮ ከይድካ ምስዕሳዕ ማለት ኣይኮነን። ንቕሓት ክንብል ከለና ቅድም ንቕሓት እንታይ እዩ ማለት ክንፈልጥ ኣለና። ሓያል ስነ ኣእምራዊ ኣቃውማ እንተለና ፀላእትና መን ምዃኖም ንፈልጥ፣ ፈተውትና መን ምዃኖም ንፈልጥ፣ እቲ ዝነፍስ ዘሎ ንፋስ ናይ ጥዕና ድዩ ንፋስ ዘይብሉ ንፈልጥ፣ እቲ ድምፂ ደጉባዕብዕ ዘሎ እዚ ንፋስ ጥዕና ኣለዎ ድይብሉ ንፈልጥ። ስለ ዝፈለጥና ግን ንሕና ፈሊጥና እዘን ንሪአን ዘለና ዓለማት ነናተን 1 ሚልዮን ዝኾን ስለያ ኣለወን። ተዛሪበን ግን ኣይፈልጣን። ኣሜሪካ እታ ዝለዓለት ብስለያ ትፍለጥ እያ። ልዕሊ ትሪልዮናት ኣብ ዓመት ባጀት ትስልዕ ንሳ እያ። እስራኤል ከምኡ፣ ካልኦት ከዓ ከምኡ። ድገብራ ግን ንገብር ኣይብል። እቲ ዝገብሮ ናቱ ኣለዎ። እቲ መሪሕነት ናትና ኸ ከምኡ። መሪሕነትና ብኣካሉ ከሎ ከዓ ልዕሊ ኤሪ ቲቪ ዜና ምግዋሕ፣ ልዕሊ ኤሪ ቲቪ ምሲልካ ሆ ምባል፣ እዚ ንዓና የፍኩሰና እምበር ንዓና እንታይ እዩ ዋጋ ዘለዎ ዘረባ ኣይከውንን እዩ። ንሕና ምናልባት ሃገራውያን እንዲና፣ ሃገራውያን ክንከውን እንተኮይንና ግን ቅድም ኣብቲ ሃገር ዘሎ ንሕና ብግቡእ ክንጥቀመሉን ክንምዝምዘሉን ይግባእ። ንሕና እኮ ሚኒስትሪ ኢንፎርሜሽን ኣለና፣ ሜድያ ኣለና፣ ድምፂ ሓፋሽ ኣለና። ዋይ ዳ እሶም መልሲ ደይብሉ? እሶም ናይ ስራሕ ሰብ እዮም። ንሕና ናይ ምልፍላፍ፣ ናይ ምዕባድ፣ ናይ ምንብድባድ፣ ኣብ ደይ መጋርያኻ ከይድካ ሓዊ ምእጓድ፣ ኣብ ዘይውራዮም ከይዶም ዝስዕስዑ ከምዚ ናትና ማለት እዩ። ከምዚ ሕጂ ድቐነየ ክድገም የብሉን። ኣብ ዘይውራይካ ምስዕሳዕ ማለት እዚ እዩ ልክዕ ቃል ብቓል። ኣብ ዘይምልከተካ ከይድካ ጠብሎቕ ጠብሎቕ ጠብሎቕ፣ ኣብ ደይ ውራይካ ከይድካ ጸሓሊ ምዃስ ዝበሃል እዚ እዩ። ደይ ውራይና እዚ ዓብይ ድዩ ዓፈርፈር ኢልዎ ንጸላእኻ ደድሕሪኡ እንድሕር ትጎዩ ኮንካ መሊስኩም ነፊሕኹም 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 ሕጂ ግዳይ ክብል ቀሪቡ ከም ናይ ኣቦሓጉ ግዳይ እንታይ እዩ ክገብር ግን? ኣበይ ገጹ እዩ ክኸይድ? ብሰንኪ መን ይኸ? ዋላ ንሰብ ኣነ ኣይፈልጦን። ከማኹም እየ ዝጥቀም፣ ኣብዚ ከማኹም እየ ዝከታተል። እንታይ ዝኾነ ሰብ እዩ ግን? ኣነ ነዚ ኣርእስቲ ሂበ ክስቶ እዩ ዝበሃል ዶ፣ ከምዚ እዩ ዶ፣ ጋዜጠኛ እዩ ዶ፣ ከምዚ እዩ ዶ፣ ናይ ኣቦታቱ ደጊምዎ ዶ፣ ሕጂ ከዓ ባሕሪ ደግሙ ኣለዉ ዶ ዝገለ? ተጋሩ ከዓ ነዚ ጽቡቕ ኣሎ፣ ሓቁ እዩ። ቀደሙ ደይ ንሕና ኣሕዋቶም ኢና፣ ንሕና ኢና ተጋሩ። ካብ ንትግራዋይን ነምሓራይን ንኦሮሞን ኣሚነ ኣነ እዚኦም ፈተውተይ እዚኦም ገለ ኖ። ኖ። ኣዴታተይ ኣቦታተይ ዝሓረዱ ኢትዮጵያውያን ምዃኖም ኣዳዕዲየ ይፈልጥ ኣለኹ። ምስ ኢትዮጵያ ሰላም ኣይንግበር ማለት ግን ኣይኮነን። ሰላማዊ መንግስቲ እንተተፈጢሩ፣ ናይ ሰላም መንግስቲ፣ ናይ ሰላም ነጋሪት ጻውዒት እንተጸዊዑ መንግስትና፣ ንሕና ከዓ ምስኡ። ስለምንታይ? ሰላም ልዕሊ ኩሉ ክቡር ስለ ዝኾነ። ሰላም ረጊጾም ህኮት እንተመሪጾም ግን፣ ከምታ ናይ ቀደምና፣ እሶም እዮም ጸላእትና፣ ካልእ ሓደሽቲ ጸላእቲ ይብልና። ኣብዚ ዕርበትን ሞትን ዘሎ ሕጂ ናይ ትግራይ ኣሕዋትኩም እዮም ዝብለና። ኣሕዋቶም ኢሉ ዝኣምን ሰብ እኮ ኣሎ። ትግራዋይ ኣይኮነን ንዓናስ ንህዝቡ ከማን ዘመድ ኣይኮነን። እዞም መራሕቲ ናይ ትግራይ ንህዝቦም ከማን እንታይ እዮም? ምሽ ንህዝቢ ኤርትራ። ኣብ መጨረሽኡ እንድሕር ሪኢኹሞ ኣበይ ገብረ ኪዳን ዲኹም ገብረ ክርስቶስ ትብሎ ሰብኣይ ነቶም መንእሰያት ኣብ መወዳእታ ሓንቲ ከላበኩም ባሕሪ ዘይብላ ትግራይ የላን፣ ባሕሪ ኣለና ኢሉ። ሕጂ ለንቀነ ዝተዛረቡ ንሕና ተጋሩ ተጋሩ እዩ። እዎ ትግራዋይ ትግራዋይ፣ ባሕሪ ዘሎ ትግራዋይ ዘይኮነስ ባሕሪ ዘሎ ኢትዮጵያ ግን ርኢና ይፈልጥ። እዚኦም ዝብሉ እንታይ እዩ እቲ ዕላምኦም? እንድሕና ዝሃውተታ ኣእምሮስ እንታይ ዘይብላ ናይ ዝሃውተቶ ኣእምሮ ሸር ምባል ብዛዕባኦም ደጊምካ ደጋጊምካ ለይትን ቀትርን ምግዓር ግን እንታይ እዩ ቁንቁኝኡ? እንታይ እዩ ትርጉሙ? ስለ ዘይተረዳእኒ ዋላ ኣብ ኮሜንት ኣረድኡኒ። ዝህውተታ ድስ ካበይ እዩ ተበጊሱ? እንታይ እዩ ዕላምኡ? መን እዩ ከበጊሱ? ንምንታይ ከ ክንድዚ ግዜ ተዋሂቡ? እስኪ ሕተትዋ ንነብሶም። ሰብ ክዓብድ ከምዛ ናይ 10 መዓልቲ ዕብዳን ግን ኣብ ሶሻል ሚድያ ርእየ ኣይፈልጥን እያ። ከምዚኣ ጽልልቲ ሰሙን ርእየ ኣይፈልጥን እየ። ዕብድቲ። ንምንታይ እዩ ግን ከምዚ ኮይኑ? I don't know። ኣነ ክርድኣኒ ኣይከኣልን። ናይ ብሓቂ 70 ካብ 100 ጓሓፍ እንዲ፣ 100 ካብ 100 ግን ኣብ ጓሓፍ ተቐይሩ ቀንዩ እዚ ህዝቢ። ስለምንታይ ኢኹም ድኹም? ንምንታይ ኢኹም ሸር ትብሉ ዘይናትኩም? እቲ ሸር ትብልዎ ዘለኹም ዘይትፈልጥዎ። ደስ እቲ ምጽሓፍ ሚቕሚቕ ስለ ዝብለኩም እዩ። ብዛዕባ ኣድጊ፣ ብዛዕባ ዒሉ፣ ብዛዕባ ገለ፣ ብዛዕባ ገለ፣ ይሄ ንኽስቶ፣ ይሄ ንኽስቶ፣ ባዕልኹም እዮም ተፍልጥዎ ዘለኹም። ኣነ ንሓደ ዘይጠቅም ዓኻፍ ስቕ ኢለ ክንድዚ ክብሪ እንድሕር ትህብ ኮይነስ፣ ካልእ እንተዝመጽእ ደኣ እንታይ ምኾንና? ተጸሊልና ኩላህና መጋረጃ ከምዚ ኣብዚ ኣጠቓቕማ እንድሕር ሪኢኹም፣ ፍላስፋ ወዲ ኤፍሬም ዝብሎ፣ ዝኾነ ኢትዮጵያዊ ኣብ ግዜ ሰላም ባንዴራ ኣብ ኢዱ፣ ባንዴራ ኣብ እግሩ ገዳይ እዩ ዝብል ኢልዎ። ኲናት ተመጽያ ደሊኻ ኣይትረኽቦን ኢኻ ኢሉ። ሓያል ሕብረተሰብ ኣብቲ ጽንኩር ኩነታት ኢኻ ትግምግሞ ኢሉ። እቲ ኣብ ካልእ ዝጸንሐ ኤርትራዊ እውን ኣብቲ ፊት ግንባር ዝጸንሓካ። እቲ ጽንኩር ኩሉ ግዜ እቲ ሓያል ሕብረተሰብ ኣብ ጽንኩር ኩነታት መዐቀኒ ናቱ። ኣብ ሰላም ሰላም ዋጋ የብሉን ዘራፍ ምባል። ልክዕ ንሕና ከዓ ንገብሮ ዝቐነና እዚ ዝቐነየ ካብቲ ናይቶም ዘራፍ ድብሉ ሓሊፍና ካልእ ዋላ ሓንቲ ዋጋ ፍረ ዘለዎ ወይ መዐገሲ ኣለዎ ወይ ከምዚ ጌርናስ ከምዚ ክንገብር ንኽእል ኢና ድብል ሓደ ርጡብ ዝኾነ ስነ ሓሳብ ድህበኒ እንተሎ ዋላ ኣብ ኮሜንት ጸሓፉ። ርጡብ ንሕናስ ሓቅና ኢና፣ ከምዚ ክንገብር ኣለና፣ ከምዚ ክንገብር ኣለና፣ ርጡብ ሓሳብ። መበገሲ ዘይብሉ ግን መወዳእታ ከም ዘይብሉ እየ ዝፈልጥ። ኢሎሞ ኢልካ ምባልን ደጊሞሞ ኢልካ ምድጋምን ግን ትርጉሙ ዋጋ የብሉ። ክንፈልጦ መጋውሒ ክንደይ ሚልዮናት እየን ዝኸፍላ። ሓንቲ ትካል እሞ ግበሩ፣ ክንደይ ካርዲ ክተጽሕፉ ኢኹም፣ ቴሌፎን ናትኩም፣ ኣድራሻ ናትኩም ፓብሊክ ክትገብሩ፣ ንዕኦም ዝዝርግሑ፣ ንዕኡ መስርሒ ነቲ ወረቐት ክንደይ የሽሓት። ኣብዚ ዩቱብ እተው ሙዚቃ ክትሰምዑ እንድሕር ደሊኹም፣ ክንደይ ግዜ ፐብሊሽት ኣሎ፣ ክንደይ ግዜ ኣናውንስሜንት ኣሎ፣ ክንደይ ግዜ ዳዕያ ኣሎ፣ ዋጋ ኣለዎ፣ ከፍልሉ እዮም። ንስኻ ኣብ መንጎ ኣትዩ ክዘርገካ ትደሊ ዲኻ? ሕጊ ግን ከይፈተው ንሶም ከፍሉ ልዕሌኻ። ልክዕ ንስኹም ከዓ ባዕልኹም ክትከፍሉ ቀኒኹም ንኣድጊ። ባዕልኹም መፍለጢ ጌርኩም። ባዕልኽን መፍለጢ ጌርክናሉ። ዕብዳን እየ ግን ድብሎ ኣነስ። ሃተውተው ምባል ካብኡ ሓሊፉ ንሓደ ውልቀ ዘይትጠቅም ጓሓፍ ኣድጊ ክንድዚ ክብሪ ሂብካ እንድሕር ትዝረብ ኮይኑ፣ ካብኡ ድኽፋ ይምፃእ። ዋላ እቶም ኣምሓርኛ ትኽእሉ ትፅሕፉ ገለመለ፣ ምናልባት ስለ ዝኸኣልኩም ግን ነየናይ ኢኹም ትፅሕፉ ዘለኹም ከዓ ፅቡቕ እዩ። መእረምታ ክትገብሩሉ መን ኢኻ? ናይ ፖለቲከኛ ኢኻ መእረምታ ትገብሩ። ንሓደ ዘይጠቀመ ወረኛ ጋዜጠኛ ክንደይ ስዋ ተፀሚቖን ኣብ ኣዲስ ኣበባ፣ ክንደይ ስዋ ተፀሚቖን ኣብ መቐለ፣ ካብኡ ሓሊፉ ዝገብሮ ኣለዎ ድዩ? ንዐን ከማን ኣይፈልጠን እዩ ብግቡእ። ስለዚ ኩሉ እቲ ንገብሮን እቲ ንሰርሖን እቲ ንዛረቦን ኣብዚ ሶሻል ሚድያ መጀመርያ ንቕሓት የድልዮ እዩ። ንቕሓት ክንብል ከለና ግን ብኣፍካ ምምዳር ኣይኮነን። ንቑሕ ኩን ህዝቢ ኤርትራ፣ ንቑሕ ኩን፣ ርጉእ ኸኣ ኩን፣ ርጉእ መንፈስ ኣለኻ። ዋጭ ዋጭ ኣይትበል ኣብ መራኸቢ ብዙሃን፣ ዋጭ ዋጭ ዋጋ የብሉን። እቲ ንስኻ ትገብሮን ትጥቀመሉን ጥራሕ ፍለጥ እምበር ዑዕ ምባል ስቕ ኢልካ ኣይኮነን። ዋጭ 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 ብዝጠቅም ዘይጠቅም መዐቀኒ እኮ እዩ። ነዛ ርእሰይስ ብምንታይ ክዕቅን ኣለና? ብዘይጠቅም እንድሕር ደህውቱት ኮይነ ህውቱት እየ። ብዘጋጠመኒ ሽግር ሎማዓንቲ ድበኪ እንድሕር ኮይነ መህውቱት እየ። ሎሚ ጸልማት ኣሎ፣ ጽባሕ ወጋሕ ምዃኑ ክፈልጥ እየ። ሎሚ ሽግር ኣሎ፣ ጽባሕ ንጎ ክረህወኒ ምዃኑ እንድሕር ክፈልጥ ኣለኹ። ምስ ሓንጎለይ ኣሎ። ሎሚ ሓደ ዒሉ ተዛሪቡ፣ ጽባሕ ከ ሓደ ኣድጊ ክዛረብ። እንታይ ከም ክትገብሩ ሽዑ? ንዑ ኸኣ ምስቲ ኣድጊ ክትጎዩ ይዛረብ እዩ ዘሎ። ንሕና ንቕሓት ክንብል ከለና ግን መሰረታዊ ነታ ሃገር ዘድልያ፣ ሕብረተሰብና ከይጋገ፣ ሕብረተሰብና ከይህውትት፣ ሕብረተሰብና ከይጽለም፣ ሕብረተሰብና ከይዝኽትም፣ ታሪኽና ከይብለል፣ ባህልና ከይብለል፣ ሃገራዊ ንቕሓትና ክብ ክብል፣ ሓያል ስነ ኣእምሮኣዊ ኣቃውማ ዓጢቑ ህዝብና ክኸይድ፣ እዚ እቲ መሰረታዊ ኣብዚ ንዓይ ንዓኹም ከራኽበና ዝኽእል። ካብኡ ሓለፈ ተረፈ ግን እዚ መራኸቢ ብዙሃን ተባሂሉ ሕጊ ዘይብሉ ቀይዲ ዘይብሉ ተረኺቡ ስቕ ኢልካ ዲኻ ዕዕ ትብል? ዕዕ ኣይበሃልን እዩ፣ ጌጋ። ክትስዕስዕ ከለኻ መርዓ እኮ ክትዓዲምካ ክትከይድ ኣለካ። እንዳመን መርዓ ኢኻ ክትስዕስዕ? ወደይ ፃሕልኻ እኮ ኣይትኽውስን ኢኻ። ኣብ ዘይመጋርያኻ መንፈሽረፈት ከይድካ ተንበድብድ። ምስኹም ኮፍ ኢልኩም ሕጂ ዘይፍለጥ ዝነበረ ሰብ ተፍልጥዎ ሆል በል ትብሉ የለን። ግን እዚ ግን ኣነ ብናተይ መዐቀኒ ክሪኦ ከለኹ እዚ ቀስ ኣቢሉ ዝቐትል መድሃኒት ኣብ ነፍሲ ወከፍ ህዝቢ ከይሰርጽ ስግኣትን ፍርሓትን ዳርጋ የጠራጥረካ እዩ። ሓደ ዝረብሕን ዘይረብሕን ተዛሪቡን ጽሒፉን ኢልካ ክንድዚ ዕብዳን እንድሕር ኣሎ፣ እዚ መዐቀኒ ሓንጎልና እዩ። መዐቀኒ ሓንጎልና ግን ካብ ታኒካ ማይ ዝመልአስ ኣብ ጥራሕ ኢዱ ታኒካ ደምሰልስል። ግን ሓደራኹም፣ ንሕና ክንብል ከለና ንሕና ዘብል ታሪኽ ኣለና። ንሕና ክንብል ከለና ንሕና ዘብል ባህሊ ኣለና። ንሕና ክንብል ከለና ንሕና ዘብል ህዝቢ ደመክሕ ህዝቢ ኣለና። ንሕና ክንብል ከለና ንምክሓሉ መሪሕነት ኣለና። መዐቀኒ ስለ ዘለዎ እዩ፣ ግን ብዘይ መዐቀኒ ኣይኮነን። ባህልና መዐቀኒ ኣሎ፣ ታሪኽና መዐቀኒ ኣሎ፣ መሪሕነትና መዐቀኒ ኣሎ፣ ህዝብና ኸዓ መዐቀኒ ኣሎ። መዐቀንታት ህዝብና ግን ርጉእ፣ በሊሕ፣ ለባም፣ መስተውዓሊ፣ ረቂቕ፣ ብኣጋ ዝፈልጥ ንጸላኢኡ፣ ብኣጋ ዝፈልጥ ንፈታዊኡ፣ ንፈታዊኡ ዘኽብር፣ ንጸላኢኡ ኸዓ ዘሕስር። ስለዚ ኣብ ከምዚ ዘሎ ደረጃ ህዝቢ ከምዚ ዓይነት እናተጸበኻ ኣብ ዘይከውን ስቕ ኢልካ ሕንቅል ሕንቅሊተይ እልፊ ክፍለጡ ኢሎም ኣብዚ ፌስቡክ እንተጸሓፉ 20 ግዜ ፖስት ተገብሩ፣ 50 ግዜ ፖስት ተገብሩ። ካብዚ ፌስቡክ ፈላጥ ምዃን ምጽዓር፣ ተፈላጢ ምዃን፣ ፈላጥ ክትከውን ከኣ ኣብ ህይወትካ ካልእ ለውጢ ምምጻእ ምጉያይ ይበልጽ። ተፈላጢ ምዃን ኣይኮነን ዘድሊ ፌስቡክ፣ ፈላጥ ምዃን። ፈላጥ ክትከውን እንድሕር ኮንካ ኸኣ ዓቃል ርጉእ ኩን። ንኹሉ በብእብረኻ ኣንብቦ፣ በብእብረኻ ተጠቐመሉ። ረረሳሕ ጓሓፎ፣ እቲ ዝጠቅም ዘበለ ኸኣ ንህይወትካ ተጠቐመሉ። ካብኡ ሓሊፉ ተሪፉ መራኸቢ ብዙሃን ዘይኮነ እዚ ሕጂ መራኸቢ ጽሉላን ከይቅየር። ክንደይ ለባማት ክንደይ ምሁራት ኣለዉ እዚ ሜድያ። ኣብዚ ሜድያ ክንብል ከለና መራኸቢ ብዙሃን ግን እቲ ናይ ዘለናዮ ዘመን ካብ ሓቂ ሓሶት ዝእመነሉ፣ ካብ ቁም ነገር ዓበድበድ ዝበዝሓሉ፣ እዚ ናይ ገዛ ርእስና መበገሲ እዩ። ኣነ መን እየ በል ቅድም ንነብስኻ ፈትሽ። ኣነ ዕዉት እየ እንድሕር ኮንካ ናይ ዓወት ደረጃታት ናትካ ብቕዓት እንታይ ይመስል? ምስ ዝነፈሱ ዲኻ ትነፍስ? ምስ ዝሃውተቱ ዲኻ ትህውትት? ርግኣት ኣለካ ድዩ? ጭኑቕ ዲኻ? ዕዉት ዲኻ? ጽሉል ዲኻ? ንኣእምሮኻ ክትፍትሾ ፈትን። ኢሎሞ ኢልካ ሸር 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 ሓሙሽተ ጽሑፍ ዘለዋ ዘንብብ ሰብ የለን። ኣነ ካብ ናተይ ትዕዝብቲ ሓሙሽተ መስመር ዘለዋ ጽሑፍ ኣየንብብን እዩ ሰብ ሎሚ። ስእሊ ተረኺቡ ግን ኣየፈልጣን እዩ ሸር። ኣነ እቲ ዝገርመኩም ቴሌፎን ናተይ ጭር ድብል ቴሌፎን የብለይ። ብሰንኪ ዝጠቅም ዘይጠቅም ሰብ ንርእሱ ተጸሊሉ ንሰብ ኣጸልም። ስለዚ ብሰንኩ ድምፂ ዝበሃል ኣነ ቴሌፎን የለን። ዋላ ኣገዳሲ ይሓልፈኒ። ክንደይ ፈተውቲ ለባማት ኣዕሩኽ ኣሕዋት ይሓልፈካ እዩ። ምኽንያቱ ምስቲ ጭር ከይትጽለል። ተረኣኻሲ ዘይጠቅም ስእሊ፣ ተረኣኻ ዘይጠቅም ጽሑፍ ስኢልካ ኣእምሮኻ ዘይጨንቕ ተዘይኮይኑ ካልእ ዋላ ዋጋ ዘለዎ ኣይትረክብን። ስለምንታይ ኢና ግን ከምኡ ንኸውን ዘለና? ክትሰድድ ከለኻ ቅድም ኣስተውዕል። እንታይ ኢኻ ትሰድድ ኣለኻ? ናብ መን ኢኻ ትሰድድ ኣለኻ? ሸር ክትብል ከለኻ ቅድም ኣስተውዕለሉ። ንብዛዕባ መን ኢኻ ሸር ትብል ኣለኻ? ሸር ማለት ትርጉሙ ፍለጦ። ኣጠቓቕሙ እንድሕር ዘይትፈልጥ ኮንካ ንገሩ ንበል። ተገይሩ ክገብር እየ፣ ተሰሪሑ ክሰርሕ እየ፣ ኖ። ምኽንያቱ ክትብል ክትብል እኮ ክሰግሩ ርኤ ኢልካ እኮ ንዓኻ ደይጸረካ ምናልባት ሓደ ቢንቶ ክህሉ ይኽእል እዩ። ሓንቲ ቶዮታ ክትሓልፎ ትኽእል እያ። ታንከኛ ግን መጺኡ ዘይትኽእሎ ትኸውን እታ ቢንቶ። ስቕ ኢሉ ግን ኣይሰግራን እዩ። ቅድም ታንኪ ኣሕሊፋ ድዩ? ክብደት ናይታ ቢንቶ ክትስከሞ ክፈልጥ ኣለዎ ዓቐን እቲ በዓል ታንኪ። ስቕ ኢሉ ኣይኮነን ኣቱ ኣሎ ኢላ ውሕጅ ኣቱ። ወይ ሓደ ሓምባሲ ውሕጅ ክሰግር ርኤ ኢላ ኣነ ኣይቀርባን እየ እንተ ውሕጅ። ዓቕመይ ክፈልጥ ኣለኒ። ምኽንያቱ እንተ ኣትየ ክትወስደኒ እያ። እቲ ሸር ዝብሎ ዘለኹ ከዓ ሳዕቤንን ጉድኣትን ኣለዎ ክፈልጥ ኣለኒ እምበር፣ እዚ ስቕ ኢልካ መራኸቢ ብዙሃን ንገብሮ ዘለና ብፍላይ ዕብዲ ሰሙን እዛ 10 መዓልቲ ዝቐነነ ካብዚ ኩሉ ዝሓለፍናዮ ዝዓበደ እንተዓበደ ከምዛ ሰሙን እዚኣ ዕብዲት ግን ርእየ ኣይፈልጥን። ህዝቢ ኣብዚ ሃውቲቱ እዩ። ኣይንሃውትት ግን። ኣድጊ ነቁ ኢልካ ምንቃው የለን። ከልቢ ውሕ ኢልካ ምንዋሕ ውሕ ምባል የለን። ምስኡ ቅድም ነበር ንፋስ ነፊሱ ኢልካ ስእልካ ትጠፍእ ኢኻ። ደድሕሪ ንፋስ ትኸይድ ኢኻ። ደድሕሪ ዝዓበዱ ጉየ? ኖ። ደድሕሪ ዝሓመሙ ሕመም ድዩ? ኣይሕመምን እዩ። ወላ ሰብ ተስሒቑ እኮ እንታይ ደስሕቆ ዘሎ ቅድም ክትፈልጥ ኣለካ። ስሒቖም ኢልካ ዲኻ ትስሓቕ? እዚ ምስትውዓል ዘድልዮ ኩነታት እሞ ኣብዚ ምስትውዓል ኣዝዩ ኣገዳሲ ይመስለኒ። ምስትውዓልና ግን ትሕቲ ዜሮ። ምስትውዓል ዝበሃል የለን። ኣጠቓቕማ ሶሻል ሚድያ እውን ጠቕላላ የለን። ወይ ቡን ምቕለወሉ ዓዲል ኪዳ ደፍለጠ፣ ወይ ከዓ ናይ ስእሊ ንቐይሮ ዓዲል ኪዳ ተፍለጠ። ናይ ውልቅና ከም ድልየትና ኣብ ገዛ። ምስ ሃገር ዝተኣሳሰር፣ ምስ ባህሊ ዝተኣሳሰር ግን ተኣፋፊ። ሃገርን ሃገራውነትን ታሪኽን ታሪኽን ድሕር ክንብል ኮይና፣ ባህልን ክንብል ተኮይና ተኣፋፊ ብውልቂ ድሕተተሉ ይኮን። ብሃገር ደረጃ እዩ። እቲ ስኻ መዐቀኒ ናትካ ብኸምኡ ነቲ ሃገር ክግምግም ዝኽእል ሰብ ከ ኣሎ። ብዛዕባ ሃገር ትፅሕፎን ብዛዕባ ሃገር ትዛረቦን ወይ ንስኻ ብዛዕባ ሃገር መልሲ ትህቦ እንድሕር ኣለካ ብኡ መፀን ኩሉ ግዜ እንታይ መዐቀኒ ናይቲ ሃገር እዩ። ኖ፣ ናይ ውልቅና ዝወዓልናዮ ዝሓደርናዮ ድሌትና ክንገብሮ ንኽእል ኢና። ተደሊና ብፀሊም፣ ተደሊና ከዓ ቀይሕ ክንፅሕፎ ንኽእል ኢና ወይ ከዓ ክንዛረቦ ንኽእል ኢና። ግን ሃገርን ሃገራውነትን እንድሕር ኮይኑ ኣዝዩ ጥንቃቐ ዘድልዮ እዩ። መራኸቢ ብዙሃን ከም ሽሙ እኮ እዩ። ሓንቲ ግዜ ዝተጋጊኻዮ ንዕድሜኻ ሙሉእ ብገይሩ ይኸይድ። ጥንቁቕ ኩን ኣብዚ። ብዛዕባ መን ኢኻ ትዛረብ ዘለኻ እንድሕር ዘይትፈልጥ ኮንካ ብዛዕባ ንመን ኢኻ ትምልሶ ዘለኻ? ምስ መን ኣበይ ናይ ደረጃ ወሪድካ ኣለኻ? ታሕቲ ቁልቁል ኣፍካ ብእግርኻ ትኸይድ ነበርካስ ብርእስኻ ምኻድ ጀሚርካ ማለት እዩ። ስለዚ ንምንታይ ኢና ግን ኣብ ከምኡ ደረጃ ንወርድ ዘለና? እንታይ እቲ ፀገም? ኣነ ኣይተረዳንን። ኣብዛ 10 መዓልቲ ዝቐነየ ህውተታ ንፋስ ኣነ ኣይፈልጦን እየ። ዋይ ግን ንምንታይ? ሰበይትስ ብዛዕባኡ፣ ቆልዓስ ብዛዕባኡ፣ ብዛዕባ ምንታይ ኢኻ ትዛረብ ዘለኻ? ፕሊስ፣ ፕሊስ በጃኹም። መጀመርያ መራኸቢ ብዙሃን ክንብል ከለና ብዙሓት ከም ንራኸብሉ ምፍላጥ። ንቕሓት ክንብል ከለና መጀመርያ ኣቐዲምካ ትገብሮ ምፍላጥ፣ ኣቐዲሙ ዝመፀካ ምፍላጥ። ትገብሮ እንድሕር ዘይትፈልጥ፣ ንቕሓት እንድሕር ዘይብልካ ስእልካ ትህውትት ኣለኻ። ንሕና ክንምልሰሉ ንኽእል ዋላ እኳ እንተሃለወ ክንነቕሓሉ ኣለና፣ ክንምልሰሉ ኣለና። እዚ ትርፊ ጽላለ ጥራይ። ክትምልሰሉ ትኽእል ኣካል መን እዩ? ብሓፈሻ ንሃገር ዝጸሉ መጸላልዋ ተኮይኑ ኣብ ሕብረተሰብ ገለ ከስርቕ ዝኽእል፣ ኣብ ሕብረተሰብ ከስርቕ ዝኽእል ባሕሪ ናተይ ኢልካ ኢትዮጵያዊ ኣብ ነፍሲ ወከፍ ኤርትራ ክሰርቕ ዝኽእል ባህሊ እዩ። ትግራይ ኣሕዋተይ እዮም ተሊምካ ኣሕዋትና ከም ዘይኮኑ ንህዝቢ ተረድእ። ፈተውትና እዮም፣ ፈተውትና ከም ዘይኮኑ ታሪኾም ትነግር። ኣምሓራይ ባሕሪ ኢሉ ተዛሪቡ። ካብ መዓዝ ከ ደኣ ባሕሪ ዘይብሉ? እንታይ ክገብሩ ደኣ ዝኽእሉ? ሰለስተ ወለዶ ምንታይ ከሲሮም ደኣ ኣምሓሩ ኢትዮጵያ? ሰለስተ ወለዶ ኢዱ ዝተቐጥቀጠ የለን ንኢትዮጵያ ክሃንጽ። ኢዱ ዝተቆርጠላ የለን ንኢትዮጵያ ሃገሩ ከማዕብልን ወይ ከዓ ክሃንጽን የለን። ኢትዮጵያዊ ክወርር ጥራይ ድኸይድ፣ ንሶማል ኸይድ፣ ንኤርትራ ኸይድ፣ ንሱዳን ኸይድ፣ ንሳ እንዳ ናይ ኢትዮጵያ ባህሪ። ስለዚ ኣብዝን ከምዝን ኩሉ ግዜ ንሕና መጀመርያ ንሕና መን ኢና ቅድም ንፍለጥ። ንሕና እኮ ኤርትራውያን ኢና ንፍለጥ። ብጨና ንፈልጥ ጸላእትና፣ ብጨና ንለሊ ጸላእትና። ንገብሮ እንድሕር ንፈልጥ ኮይንና ከዓ ኩሉ ግዜ ኣብቲ ንቕሓት ደረጃ ኣለና። ንገብሮን ንጽሕፎን ግን ዝፈልጥ ሰብ የለን። 100,000 ውሕ ድብል ከልቢ እንድሕር ኤርትራዊ ሪኦ ግን ይሓዝን እዩ። ብዛዕባ መን ውሕ ድብል ዘሎ? ፍለጥ ኣብዚ። ብዛዕባ ምንታይ ኢኻ ውሕ ትብል ዘለኻ? ንመን ኢኻ ውሕ ትብል ዘለኻ? ከልቢ ከም ዋኑ እዩ፣ ትፈልጡ ዲኹም? ዓቃል ከልቢ ኣሎ፣ ብዘይጠቅም ውሕ ዘይብል ከልቢ ኣሎ። ውሕ ኣባሃሉ ከማን ናይ ጠርቋስ ኮይኑ ገመል ኣድጊ ርእየ ኢሉ ውሕ፣ ውሕ፣ ውሕ እዩ ትብል። ደጨንቆ ንዕኡ ጸላኢ እንተመጽዎ ግን ልክዕ መሬት ክልተ ገብራ። ዋንኡ ከዓ ፈልጦ እዩ። ከም ዋንኡ ስለ ዝኾነ። ውሕ ክብል ከሎ ስለ ዝፈልጦ ስዕኡ ገለ ኮይኑ ኣሎ ኢሉ ዋንኡ ከዓ ኣዳሉ። እዚ እውን እንስሳ ኢና ንብል ዘለና። ንሕና ከዓ ኣበይ ገጽና ኢና ንኸይድ ዘለና? ኣድጊ ክሓልፍ ኢልካስ፣ ኣድጊ እኮ እዩ። ነቲ ኣድጊ ከዓ ኣበይ ናይ ደረጃ ኣይትረኽቦን ኢኻ ደሊኻ። ኣብ ጎጉል ኣቲኹም ኣይትረኽቦን ኣብቲ ዓዲ ኣቦኡ ከይድኩም። ኣይትረኽቦን ኢኻ። ቅድሚ ሕጂ ሪኢኹሞ ዘይትፈልጡስ ንስኹም ክተርእይዎ ነዛ ዓለም ምሉእ ግን ሸር ኢልኩምሉ፣ እምባሕ ኢልኩምሉ፣ ተዛሪብኩምሉ፣ መዲርኩምሉ ብክንደይ ቋንቋ። ቋንቋ እንተይትፈልጡ እንተትኾኑ እምበር መጽሓፍ ገብሩ ኣስራት ኣብነት ምኾነኩም፣ ናይ ጀነራል ጻድቃን ምኾነኩም፣ ናይ ስብሓት ነጋ ኣለኩም፣ ናይ ሙሉነህ ወርቂ ኣለኩም። ሓድሽ ታሪኽ የለን ኣብ ኢትዮጵያ። ስለዛ ትግራይ ብትግራይ ቋንቋ ዘይተጻሕፈ የለን። እዚ ወዲ ዝበሎ ብትግርኛ ተተደጊሙ። ህዝቢ ኤርትራ ንወፅእ እኮ በሃል ኣሎ። ሕዚ እኮ ክንውዶ ኢና ንደሊ ዘለና። እዛ ደት ይዛረቡ ኣላ። ኣበይ ዳ ነይሩ እዚ? ስለዚ ቁሩብ ኣብዚ ከዓ፣ ሓደራኹም። ኣነ ምናልባት፣ መዐቀኒ ናይዛ ሰሙን እዚኣ ህውትቲ ሰሙን ኢለ እያ ጥራሕ ኣርእስቲ ዝሓልፋ። ህዝብና ግን ኣብ ከምዚ ዓለም ኣይንሃውትት። ሓደራኹም ካብ ኩሉ ብፍላይ መጋውሒ ናይ ደይረብሑ ሰባት ኣይንኹን። መጋውሒ ናይ ጸላእትና ካይንኹን። መጋውሒ ናይ ጸላእትና ኣይንኹን ሓደራኹም። ኣገዳስን ጠቓምን ዝበልናዮ እንተለና ክንከታተል ንኽእል ኢና፣ ክነመሓላልፍ ንኽእል ኢና። ኣብ ዘይጠቅም ሕንቅል ሕንቅሊተይ ዕድሜና ግዜና እንተባኸና ግን ሓደ እቲ መዐቀኒ ንቕሓትና ዜሮ ኸውን ኣሎ። ካልኣይ ኣጠቓቕማ ናይቲ ሶሻል ሜድያ ኸኣ ጠቕላላ ኣፍልጦ እውን የብልናን ማለት እዩ። እሞ ኣነ ብናተይ ወገን እዛ ናይ ሎሚ ምሸት ከይትድገም ሓደራኹም። ንገብሮን ንዛረቦን ንጽሕፎን ብዛዕባ መንን ምስ መንን ምፍላጥ ሓደ መሰረታዊ ነገር ኮይኑ እዩ እየ ዝረኽቦ። እሞ ሓደራኹም፣ ደድነብሐ ከልቢ፣ እንጉይ ዝበለ ዝብኢ ምስኡ ምጉያይ ማለት ግን ምህውታት ማለት እዩ። እሞ ካብ ህውተታ ንቆጠብ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምናስ ሰማእታትና እዮም። ንዖም ከኣ ክብርን ሞሳን ሓበን ንሰማዕዮም። ወትሩ ዓወት ንህዝብን መንግስትን ኤርትራ ኹን። ዓወተ እግሪ ሒብ ገብል ኤሪትሪየን።